ጎይታ እዩ። ሃሌሉያ። እግዚኣብሔር ኣምላኽ ይመስገን። ሃሌሉያ። ሎሚ ድማ ዕድል ሂብና። ሃሌሉያ። እግዚኣብሔር ኣምላኽና፣ ሃሌሉያ፣ ከነመስግኖ ኢና። ሃሌሉያ። ክንባርኾ ኢና። ሃሌሉያ። ኣብ ቅድሚኡ ኸዓ ክንቀርብ ኢና። ሃሌሉያ። እቲ ሓያል ስሙ ክንጽውዖ ኢና። ሃሌሉያ። ስም የሱስ ክንጽውዕ ኢና። ሃሌሉያ። ሬሽካናማ ሳኪራባ ሳላባ ኣያራቦስ ሴካራቦስ ሼካናማ ሳፒራባ ሳላባ ሃያራቦስ። ጎይታ ተመስገን፣ ጎይታ ተባረኽ፣ ጎይታ ልዕል በል። ኢየሱስ፣ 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 ክበረልና ንስኻ ጎይታ፣ ክበረልና ንስኻ የሱስ፣ ንገሰልና ንስኻ ጎይታ። ሃሌሉያ። ክበር ንገስ ንብለካ ኣለና እግዚኣብሔር ኣምላኽና። ሃሌሉያ። ሬሽካናማ ሳፒራቦስ ሳላባ ሃያራቦስ። የሱስ፣ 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 የሱስ ተባረኽ። የሱስ ልዕል በል። የሱስ ልዕል በል። የሱስ ልዕል በል። ሃሌሉያ፣ ሃሌሉያ። ስምካ ይግነን ጎይታ፣ ስምካ ይግነን ጎይታ፣ ስምካ ይግነን ጎይታ። ሃሌሉያ። ሬሽካናማ ሳፒራባ ሳላባ ሃያራቦሳ ሬካናማ ሳኪሮቦ ሼሌባ ሳላባያ። ኢየሱስ ነመስግነካ ኣሎና። ኢየሱስ ንባርኸካ ኣሎና። ኢየሱስ ልዕል ነብለካ ኣሎና። ኢየሱስ፣ ኢየሱስ፣ ኢየሱስ ስምካ ንጽውዕ ኣለና። ሃሌሉያ። ስምካ ጸዊዑ ዝሓፈረ የለን ጎይታ። ሃሌሉያ። ስምካ ሎሚ እውን የናግፍ እዩ። ሃሌሉያ። ሎሚ እውን የናግፍ እዩ ጎይታ። ሃሌሉያ። ስምካ ሓያል እዩ ጎይታ። ሃሌሉያ። ጎይታ ተመስገን። ጎይታ ተባረኽ፣ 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 ተባረኽ። ልዕል በል የሱስ። ሃሌሉያ። ክብሪ ኩሉ ንዓኻ ይኹን ጎይታ። ሃሌሉያ። ካብ ቃል ኣምላኽ ክንርኢ ኢና እሞ ብኡ ጌርና ድማ ክንጽሊ ኢና። ሃሌሉያ። ንእግዚኣብሔር ከኣ ከነመስግኖ ኢና። ሃሌሉያ። ሃሌሉያ። መዝሙር ዳዊት 91። ሃሌሉያ። ሃሌሉያ። ሓለዋ ኣምላኽ፣ ሃሌሉያ፣ ኣብ ልዕሌና ዓብዪ እዩ። እግዚኣብሔር ሓላዊና እዩ። ሃሌሉያ። ሃሌሉያ። ከይንስንብድ፣ ከይንፈርሕ፣ ሃሌሉያ፣ ብዝተፈላለየ ነገር፣ ሃሌሉያ፣ ብዘጋጥሙና ነገራት፣ ሃሌሉያ፣ ሃሌሉያ፣ ንድሕሪት ከይንጉተት፣ ሃሌሉያ፣ እዚ ህያው ዝኾነ ቃሉ ሂብና ኣሎ ጎይታ። ሃሌሉያ። ጸግዕና ዝኾነ ጎይታ፣ ሃሌሉያ፣ ዕርድና ዝኾነ ጎይታ፣ ጽላልና ዝኾነ ጎይታ፣ ሃሌሉያ። ሬስካናማ ሳፒራቦስ ሳላባያ። ከምዚ ድማ ይብል፣ ሃሌሉያ፣ ኣብ ጸግዒ እቲ ልዑል ዝሓድር፣ ኣብ ጽላል እቲ ኩሉ ዝኽእል ይነብር። ሃሌሉያ። ሎሚ ኣብ ጸግዒ እቲ ልዑል ምሕዳር ክኾነልና፣ ሃሌሉያ፣ ምውዓል ክኾነልና፣ ሃሌሉያ፣ ሃሌሉያ፣ ምሸትና፣ ሃሌሉያ፣ ኣብ ጸግዒ እቲ ልዑል ክኸውን፣ ሃሌሉያ፣ ምሸትና ክቆጻጸሮ ንሱ ጎይታ፣ ሃሌሉያ። ሬሽካናማ ሳፒራቦስ ሳላባሃያ። ንህይወትና ክንህቦ፣ ሃሌሉያ፣ ንየሱስ ሕጂ እውን ከነረክቦ፣ ሃሌሉያ፣ ንስኻ ተቆጻጸራ ክንብሎ፣ ንስኻ ሓልዋ ክንብሎ ጎይታ፣ ሃሌሉያ። ሬሽካናማ ሳፒራቦስ ሳላባሃያራቦስ ሬካናማ ሳፒራባ ሳላባሃያ። ኢየሱስ፣ ኢየሱስ፣ ኢየሱስ። ንእግዚኣብሔር ጸግዐይን ዕርደይን ዝውከሎ ኣምላኸይን እብል ኣለኹ። ሃሌሉያ። እስከ ጸግዐይ ኢኻ ንስኻ ንበሎ። ሃሌሉያ። እስኻ ዕርድና ኢኻ ንበሎ። ሃሌሉያ። እሰይ። ሃሌሉያ። ኣባኻ ኢና ንውከል ክንብሎ ኢና ሎሚ ንኣምላኽና። ሃሌሉያ። ኣብ ካልእ ኣይንውከልን ኢና ክንብሎ ኢና። ሃሌሉያ። ንውከለካ። ሃሌሉያ። ንኣምነካ። ሃሌሉያ። ንስኻ ጥራሕ ኢኻ ክንብሎ ኢና። ሃሌሉያ። ሬሽካናማ ሳፒራባ ሳላባሃያ። ንዓኻ ኢና ንውከል ጎይታ። ንዓኻ ኢና ንኣምን ጎይታ። ሕጂ እውን እግዚኣብሔር ኣቦ፣ ሃሌሉያ፣ ኣብ መስቀልካ፣ ሃሌሉያ፣ ኣብ እግሪ መስቀልካ ንወድቕ ጎይታ፣ ሃሌሉያ። ሬሽካናማ ሳፒራባ ሳላባ፣ ሃሌሉያ። ንዓኻ ንሓሪ የሱስ ሕጂ እውን፣ ሃሌሉያ፣ ሃሌሉያ። ካብ መጻወዲ ሃዳናይ ከተምልጥ ህይወትና ሕጂ እውን፣ ሃሌሉያ፣ ሃሌሉያ። ቀስትታት ናባና ዝውርወር ክትቀራስሞ ጎይታ፣ ሃሌሉያ፣ ብስምካ፣ በቲ ሓያል ስምካ ጎይታ፣ ሃሌሉያ፣ እቲ ህያው ዝኾነ ስምካ ጎይታ፣ ሃሌሉያ። እሰይ፣ ንጽውዕ ኣለና ስምካ፣ ሃሌሉያ። ዕርድና ዝኾነ ስምካ፣ ሃሌሉያ፣ ጸግዕና ዝኾነ ስምካ ጎይታ ንጽውዓካ ኣለና፣ ሃሌሉያ። ጎይታ፣ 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 ጎይታ። ሃሌሉያ፣ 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 ሃሌሉያ። ካብ መጻወዲ ሃዳናይ፣ ካብ ዘጥፍእ ፌራ ከናግፈካ እዩ እሞ፣ ብግሊግሊኡ ከጎልብበካ፣ ኣብ ትሕቲ ክናፉ ኸኣ መጸግዒ ክትረክብ ኢኻ። ሓቁ ዋልታን ጸግዕን እዩ። ካብ ስንባድ ለይቲ፣ ካብ ብመዓልቲ ዝውርወር ፍላጻ፣ ሃሌሉያ፣ ካብቲ እሞ ንልዑልሲ መጸግዒኻ ስለ ዝገበርካዮ፣ ሃሌሉያ። እስከ መጸግዒና ኢኻ ንስኻ ንበሎ እስከ፣ ሃሌሉያ። መዕቆቢና ኢኻ ንስኻ ንበሎ። ሃሌሉያ። ስሙ መዕቆቢና እዩ ሕጂ እውን። ሃሌሉያ። ስሙ መጸግዒና እዩ ሕጂ እውን። ሃሌሉያ። ሃዲምና ንዕቆበሉ ስም። ሃሌሉያ። ፍሉይ ዝኾነ ናይ የሱስ ስም። ሃሌሉያ። ስምካ ይኽበር ጎይታ። ስምካ ልዕል ይበል የሱስ። ስምካ ልዕል ይበል ጎይታ። ሃሌሉያ። እሰይ። ሃሌሉያ። እከይ ዘበለ ኣይክረኽበካን፣ ስቓይ ኣብ ድኳንካ ኣይክቐርብን። ኣብ ኩሉ መገድኻ ክሕልውኻ ንመላእኽቲ ክእዘልካ እዩ። እግርኻ ብእምኒ ከይትዕንቀፍ ኣብ ልዕሊ ኣእዳዎም ክጾሩኻ እዮም። ኣብ ልዕሊ ኣንበሳን ተመንን ክትከይድ፣ ሽደን ኣንበሳን ገበልን ክትረግጽ ኢኻ። ኣጥቢቑ ስለ ዘፍቀረኒ ከናግፎ፣ ንስመይ ስለ ዝፈለጦ ከልዕሎ እየ። ንስመይ ስለ ዝፈለጦ ከልዕሎ እየ። እወ፣ ፈሊጥናዮ ኢና ንየሱስ። ሃሌሉያ። ርኢናዮ ኢና ኣብ ህይወትና። ሕጂ እውን ክንጽውዖ ኢና። ካልእ ዝጽዋዕ ስም የብልናን፣ ንሱ ግን ክንጽውዖ ኢና። ሃሌሉያ። እሰይ። ክጽውዓኒ ኣነ እውን ክምልሰሉ፣ ብጸበባ ምስኡ ክኸውን፣ ከናግፎን ከኽብሮን እየ። ነዊሕ ዕድመ ከጽግቦ እየ፣ ምድሓነይ እውን ከርእዮ እየ። ሃሌሉያ። እሰይ ጎይታ፣ ሃሌሉያ። ስለዚ ኪዳንካ ነመስግነካ ኣሎና። ስለዚ ንዓና ዝገበርካዮ ኪዳን ጎይታ፣ ስለዚ ዝኣተኻልና ተስፋ ጎይታ፣ ሃሌሉያ። ኣብዚ ምድሪ ክንመላለስ ኮለና እግዚኣብሔር ኣቦ፣ ሃሌሉያ፣ ብብዙሕ ክንሓልፍ ኮለና ንስኻ ኣለኻ ምሳና፣ ሃሌሉያ። ስምካ ንጽውዕ ኣለና ሕጂ እውን፣ ሃሌሉያ። ኣይንፈርሕን ኢና ጎይታ፣ ሃሌሉያ። ንስኻ ምሳና ስለ ዘለኻ፣ ኣይ ብኽእለትናን ኣይ ብሓይልናን፣ ንስኻ ግን ኩሉ ግዜ ምሳና ኢኻ ወትሩ፣ ሃሌሉያ። ሃሌሉያ። እሰይ፣ ተመስገን ጎይታ፣ ሃሌሉያ። ጎይታ፣ ሕጂ እውን ነመስግነካ ኣሎና፣ ሃሌሉያ። ከምቲ ኪዳን ዝኣተኻልና፣ ሃሌሉያ። ንስኻን ቤትካን እመን እሞ ክድሕኑ እዮም ዝበልካዮም እግዚኣብሔር ኣቦ። ንስኻ እመን እሞ ቤትካ እውን ክድሕን እዩ ዝበልካ ጎይታ፣ ሃሌሉያ። ሎሚ እውን ምድሓን ክኸውን ንጽሊ ኣለና ጎይታ። ኣባኻ ምዕራፍ ክኸውን እግዚኣብሔር ኣቦ፣ ሃሌሉያ። ነፍሳት ናባኻ ክመጻ ጎይታ፣ ሃሌሉያ። ናብ ቤትካ ክመጻ ንጽሊ ኣለና ጎይታ፣ ሃሌሉያ። ኣባኻ ክዓርፋ እግዚኣብሔር ኣቦ፣ ካብ ዝተፈላለየ፣ ሃሌሉያ፣ ቀንበር ወፅኤን እግዚኣብሔር ኣቦ፣ ኣርዑት ወፅኤን እግዚኣብሔር ኣቦ፣ ናባኻ ክምዕቆባ እግዚኣብሔር ኣቦ፣ ካባኻ ሰላም ክረኽባ እግዚኣብሔር ኣቦ፣ ኣባኻ ዕረፍቲ ክረኽባ ንጽሊ ኣለና ጎይታ። እሰይ። ሬሽካናማ ሳላባ ሃያራቦሴ ሼካናማ ሳፒራባሳ። ኢየሱስ ተመስገን። ኢየሱስ ተባረኽ። ኢየሱስ ልዕል በል። ልዕል ነብለካ ኣለና ጎይታ። ልዕል ነብለካ ኣሎና ኢየሱስ። ሃሌሉያ። ንባርኸካ ኣለና ኢየሱስ። ልዕል ነብለካ። እሰይ፣ ስምካ ንጽውዖ ኣለና። ስምካ ልዕል ነብሎ፣ ንውድሶ ኣለና ስምካ ጎይታ። ሃሌሉያ። እሰይ ጎይታ ተባረኽ። እሰይ ጎይታ ነመስግነካ ኣሎና። ሃሌሉያ። ሃሌሉያ። በይንና ክንከውን ስለ ዘይትሓድገና ጎይታ፣ ወትሩ ምሳና ስለ ዘለኻ ጎይታ ነመስግነካ ኣሎና። ሃሌሉያ። ንስኻ ኢኻ ነዛ ህይወትና ዋጋ ከፊልካላ እግዚኣብሔር ኣቦ። ኣብ መስቀል ዋጋ ዝኸፈልካላ ንስኻ ኢኻ እግዚኣብሔር ኣቦ። ሃሌሉያ። በቲ ክቡር ደምካ ዝዓደግካያ ህይወት እግዚኣብሔር ኣቦ። ጎይታ፣ ሃሌሉያ፣ ስለቲ ኩሉ ስራሕኻ ንዓና ዝገበርካዮ ጎይታ፣ ስለቲ ኩሉ ኣብ መስቀል ዝወዳእካዮ ጎይታ፣ ሃሌሉያ፣ ነመስግነካ ኣለና የሱስ፣ ሃሌሉያ። ተባረኽ ጎይታ፣ ልዕል በል የሱስ፣ ሃሌሉያ። እሰይ፣ ተመስገን። ተጠንቂቑላ እዩ ኣመና፣ ኣቦነት እውን ነፍሰይ ጥዒማ። ተጠንቂቑላ እንድዩ ኣመና፣ ኣቦነት እውን ነፍሰይ ጥዒማ። ሃሌሉያ። ሰብ ኣይኮነ ዝጸውዓኒ፣ ሰብ ኣይኮነ ዝጸውዓኒ፣ ሰብ ኣይኮነ ዝጸውዓኒ፣ ሰብ ኣይኮነ ዝጸውዓኒ። እሙን እዩ፣ እሙን እዩ ዝጸውዓኒ፣ ሓደ ዘይሓድገኒ። ተጠንቂቑላ እዩ ኣመና፣ ኣቦነቱ ነፍሰይ ጥዒማ። ተጠንቂቑላ እንድዩ ኣመና፣ ኣቦነቱ ነፍሰይ ጥዒማ። ሰብ ኣይኮነ ዝጸውዓኒ፣ ሰብ ሰብ ኣይኮነ ዝጸውዓ፣ ሰብ ኣይኮነ ዝጸውዓኒ፣ ሰብ ኣይኮነ ዝጸውዓኒ። እሙን እዩ፣ እሙን እዩ ዝጽውዓኒ፣ ሓቂ ዘይሓከኒ። ተጠንቂቑላ እዩ ኣመና፣ ኣቦነቱ ነብሰይ ጥዒማ። ተጠንቂቑላ እዩ ኣመና፣ ኣቦነቱ ነብሰይ ጥዒማ። ሓደ ነገር እፈልጥ፣ ሓደ ነገር እየ ዝርዳእ። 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 እቲ ኣባይ ሰናይ ግብሪ ዝጀመረ ኣይዓርፍን እዩ ከይዛዘመ። እቲ ኣባይ ሰናይ ግብሪ ዝጀመረ ኣይዓርፍን እዩ ከይዛዘመ። ተጠንቂቑላ እዩ ኣመና፣ ኣቦነቱ ነብሰይ ጥዒማ። ተጠንቂቑላ እንድዩ ኣመና፣ ኣቦነቱ ነብሰይ ጥዒማ። እምነተይ ጀማሪኣ የሱስ እዩ ደምዳሚኣ። ናይ እምነተይ ጀማሪኣ የሱስ እዩ ደምዳሚኣ። ኣብ ኢዱ፣ ኣብ ኢዱ ተወቂጣያ፣ ማንም ዘይፍሕቃ። ኣብ ኢዱ፣ ኣብ ኢዱ ተወቂጣያ፣ ማንም ኣብ ዘይፍሕቃ። ሓደ ነገር ይፈልጥ፣ ሓደ ነገር እየ ዝርዳእ። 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 እቲ ኣባይ ሰናይ ግብሪ ዝጀመረ ኣይዓርፍን እዩ ከይዛዘመ። ሃሌሉያ፣ ሃሌሉያ፣ ሃሌሉያ። ጳውሎስ ንሰብ ፊልጲ ከምዚ ኢልዎም፣ እቲ ኣባኻትኩም ሰናይ ግብሪ ዝጀመረ ኸኣ ንሱ ክሳዕ እታ መዓልቲ የሱስ ክርስቶስ ከም ዝፍጽሞ እዚ ተረዲኤ ኣለኹ። እቲ ኣባኻትኩም ሰናይ ግብሪ ዝጀመረ የሱስ ንሱ ክሳዕ እታ መዓልቲ ምጽኣቱ፣ ሃሌሉያ፣ ከም ዝፍጽሞ፣ እቲ ሰናይ ዝጀመሮ፣ ሃሌሉያ፣ ክሳዕ ምጽኣቱ ከም ዝፍጽሞ እዚ ተረዲኤ ኣለኹ ኢልዎም። ሃሌሉያ። ተስፋ ኩሉ ክህቦም ከሎ ንርኢ። ሃሌሉያ። ተስፋና የሱስ እዩ። ሃሌሉያ። ኣጀሚሩ ኣብ መንጎ ኣይገድፈናን ኢየሱስ። የሱስ ሕያዋይ ጓሳ እዩ። ኣብ ዝለምዐ ሻኻ እዩ ዘውዕለካ ጎይታ። ናብ ትዓርፈሉ ማይ እውን ዝመርሓካ ንሱ እዩ። እሱ እዩ ዕረፍቲ፣ እሱ እዩ ሰላም። ካልእ የለን። ንውሽጥኻ ከዕግቦ ዝኽእል ዋላ ሓደ የለን። ኣብዚ ምድሪ ዋላ ሓደ የለን ብዘይካ የሱስ። ኣሕዋተይ፣ ንዑ ጣዕምዎ ንየሱስ። ረኣይዎ፣ ፈትንዎ፣ ፈትኑኒ ኢሉ ጎይታ። ሃሌሉያ። ሬስ ካናማና ባሺሪ ባላ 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 ቦስ ሲሪ ባላ ባላ ቦስ። ሬባናማና ስከራ ባላ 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 ቦስ ሺሪ ባላ። ሓደ ነገር ይፈልጥ፣ ሓደ ነገር ይርዳእ። ጳውሎስ እዚ ተረዲኡ፣ ሃሌሉያ፣ ኣብ ዘመኑ። ንሕና እውን ንርድኦ እንተሃልዩ እዚ እዩ፣ ሃሌሉያ። እቲ ሰናይ ነገር ኣባና ዝጀመሮ ግድን እዩ ክፍጽሞ፣ ሃሌሉያ። ንሕና ጥራሕ ናብኡ ምቕራብ ኣይንሕመቕ። ንሕና ጥራሕ ናብኡ ምጽጋዕ ኣይንሕመቕ። እሱ ኩሉ ግዜ፣ ሃሌሉያ፣ ይጥንቀቐልና እዩ። ሃሌሉያ፣ ሃሌሉያ፣ ሃሌሉያ። ጎይታ ካባኻ እዩ። ኢየሱስ፣ ንሕና ደኣ እንታይ ኣለና ጎይታ? ብሓይልና ደኣ እንታይ ክንገብር ንኽእል? ኣበይ ክንበጽሕ ንኽእል ጎይታ? ብሰዓል ንዕንቀፍ ሰባት እኮ ኢና ጎይታ። ንስኻ ግን ፍሉይ ኢኻ ጎይታ። ሃሌሉያ። ኣባኻ ንጽጋዕ ኣለና ጎይታ። ኣባኻ ምጽጋዕ ይኹነልና ጎይታ። ሕጂ እውን ሰሓበና እቲ ናይ ምሕረት ፍቕርኻ ጎይታ። ኩሉ ግዜ ንዓኻ ክንደሊ ጎይታ፣ ክንጸምኣካ፣ ህይወትና ክትጸምኣካ እግዚኣብሔር መንፈስ ቅዱስ ንውሽጥና ኣበራብሮ፣ ኣዕጥቐና ጎይታ። ክንደክም ኣይትግደፈና። ሕጂ እውን እግዚኣብሔር ነፍስና ክትሕለል ኣይትግደፋ ጎይታ። ነፍስና ከይትሕለል እግዚኣብሔር ከይትደክምሲ ኣብ መስቀልካ ምጥማት ይኹነልና በዚ ምሸት እዚ ጎይታ። ንዓኻ ምርኣይ ይኹነልና፣ ንስኻ ዝሓለፍካልና፣ ንስኻ ዝገበርካልና ምዝካር ይኹነልና ጎይታ። ሬሽካናማ ሳፒራ ዋሺሪ ቦስ ካላባሃያ። ኢየሱስ ሰይ ጎይታ፣ ኩሉ ግዜ ትጥንቀቐልና፣ ኩሉ ግዜ ትርሕርሓልና ጎይታ፣ ከማኻ የለን ኢየሱስ። ህይወትና ተጠንቂቕካላ ኢኻ፣ ጠንቂቕካላ ኢኻ የሱስ። ክሳዕ ኣብዚ ኣብጺሕካያ ኣለኻ። ሕጂ እውን ዝመጽእ ግዜናን ኩሉ እግዚኣብሔር ኣቦ መደባትናን ንዓኻ ንህበካ። ንስኻ ኢኻ እሙን የሱስ፣ ወትሩ እሙን፣ ፍጹም ሰብ፣ ፍጹም ኣምላኽ ንስኻ ኢኻ ጎይታ የሱስ። ሃሌሉያ፣ ሃሌሉያ። ንኹሉ ነገረይ ጽቡቕ ጌርካዮ፣ እንተሎ ጎዲልኒ ዝብሎ ኢየሱስ፣ እንተሎ ጎዲልኒ ዝብሎ ኣየማርርን ኣነስ። ንኹሉ ነገረይ ጽቡቕ ጌርካዮ፣ ዝብሎ እንተሎ ጎዲሉኒ ዝብሎ እንተሎ የብለይን ዝብሎ እንተሎ የብለይን ዝብሎ የብለይን የብለይን ዝብሎ የብለይን ጎዲሉኒ ዝብሎ ንኹሉ ነገረይ ጽቡቕ ጌርካዮ እንተሎ ጎዲሉኒ ዝብሎ እንተሎ ጎዲሉኒ ዝብሎ የብለይን የብለይን ዝብሎ የብለይን የብለይን ዝብሎ እንተሎ ጎዲሉኒ ዝብሎ እንተሎ ጎዲሉኒ ዝብሎ ምድረ በዳ ናብ ገነት ለዊጥካዮ ደረቕ ምድሪ ዓይኒ ማያት ኣፈልፊልካዮ ምድረ በዳ ናብ ገነት ለዊጥካዮ ደረቕ ምድሪ ዓይኒ ማያት ኣፈልፊልካዮ ትልውጦ ንኹሉ ንስኻ የሱስ ንህይወተይ ትገብረሉ መቐጸልታ ትልውጦ ንኹሉ ንስኻ የሱስ ንህይወተይ ትገብረሉ መቐጸልታ ምድረ በዳ ናብ ገነት ለዊጥካዮ ደረቕ ምድሪ ዓይኒ ማያት ኣፈልፊልካዮ ምድረ በዳ ናብ ገነት ለዊጥካዮ ደረቕ ምድሪ ዓይኒ ማያት ኣፈልፊልካዮ ትልውጦ ንኹሉ ንስኻ ንህይወተይ ትገብረሉ መቐጸልታ ትልውጦ ንኹሉ ንስኻ ንህይወተይ ትገብረሉ መቐጸልታ ቋንቋይ ለዊጥካዮ ዘረባይ ቀይርካዮ ምረተይ ወሲድካ ምስጋና መሊእካዮ ኣድራሻይ ቀይርካዮ ናብራይ ለዊጥካዮ ውርደተይ ወሲድካ ምስጋና መሊእካዮ። ሰይ የሱስ፣ ሰይ የሱስ፣ ኢየሱስ፣ ምክንኻንካ በዝሓልና ጎይታ። ውርደትና ኩሉ ወሲድካዮ፣ ኣብቲ መስቀል ሸንኪርካዮ ጎይታ። ተመስገን፣ ተመስገን፣ ተመስገን የሱስ፣ ኢየሱስ ተመስገን። ኩሉ ወሲድካዮ፣ ታሪኽና ለዊጥካዮ ጎይታ። በቲ ናትካ ውዕለት የሱስ። ሃሌሉያ ኢየሱስ። ኣድራሻይ ቀይርካዮ፣ ናብራይ ለዊጥካዮ፣ ውርደተይ ወሲድካ ምስጋና መሊእካዮ። ኣድራሻይ ቀይርካዮ፣ ናብራይ ለዊጥካዮ፣ ውርደተይ ወሲድካ ምስጋና መሊእካዮ። እሰይ የሱስ። ሃሌሉያ፣ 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 ሃሌሉያ። ጎይታ ተመስገን፣ ተመስገን ስለቲ ዓቢ ውዕለትካ። ተመስገን ጎይታ፣ ተባረኽ ጎይታ፣ ልዕል በል ንስኻ። ከማኻ ዝበለ ኣምላኽ የለን የሱስ። ሃሌሉያ፣ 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 ሃሌሉያ። ቋንቋና ለዊጥካዮ ጎይታ፣ ምረትና ወሲድካዮ። እንታይ ከሎ ዘይገበርካልና ጎይታ? እንታይ ከ ኣብቲ መስቀል ዘይፈጸምካዮ እንታይ ኣሎ ጎይታ? ንሕና ዘይንኽእሎ፣ ንሕና ክንገብሮ ዘይግብኣና፣ ዘይንኽእል፣ ዓቕሚ ዘይብልና ነገር ኩሉ ኣብ መስቀልካ ዛዚምካዮ የሱስ። ንዓና ክትብል፣ ንዓና ከተድሕን ክትብል፣ ንሕና ዘለኣለማዊት ህይወት ክንረክብ ክንብል እግዚኣብሔር ረዲእካና፣ ሓጊዝካና ጎይታ። ሃሌሉያ። ሃሌሉያ የሱስ። ሃሌሉያ የሱስ። ሃሌሉያ የሱስ። ሃሌሉያ የሱስ። እንደገና ሰሊምካዮ ንእማነይ፣ ጣዕሚ ሂቡ ኣወቂብካዮ ኩሉ ነገረይ። እንደገና ሰሊምካዮ ንእማነይ፣ ጣዕሚ ሂቡ ኣወቂብካዮ ኩሉ ነገረይ። ከምታ ብዙሕ ማይ ዝሰተየት ኣታኽልቲ፣ ኣጸቢቕካዮ ለዊጥካዮ ነገራተይሲ። ከምታ ብዙሕ ማይ ዝሰተየት ኣታኽልቲ፣ ኣጸቢቕካዮ ለዊጥካዮ ነገራተይሲ። ቋንቋይ ለዊጥካዮ፣ ዘረባይ ቀይርካዮ፣ ምረተይ ወሲድካ ምስጋና መሊእካዮ። ታሪኸይ ቀይርካዮ፣ ህይወተይ ለዊጥካዮ፣ ውርደተይ ወሲድካ ምስጋና መሊእካዮ፣ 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 ምስጋና መሊእካዮ። የሱስ፣ የሱስ፣ ተመስገን፣ ተመስገን ጎይታ፣ እንቋዕ ናትካ ኾንና ጎይታ። ሃሌሉያ። ኣበይ ምሃለና ምሳኻ ተዘይንህሉ ጎይታ? ኣበይ ምበጻሕና ጎይታ? ሃሌሉያ። ኣበይ ምሃለና? ሃሌሉያ። ጎይታ፣ ምሳኻ ስለ ዘለና እዩ ጥዒምና ጎይታ። ምሳኻ ስለ ዘለና ኢና ብሰላም ኣቲና ብሰላም ንወጽእ ዘለና ጎይታ። ንስኻ ስለ ዝሓዝካና እዩ፣ ንስኻ ስለ ዝተጠንቀቅካልና እዩ ጎይታ። ኩሉ ምጥንቃቕ ካባኻ እዩ እግዚኣብሔር፣ ኩሉ ሓለዋ ካባኻ እዩ እግዚኣብሔር። እምበር ሰይጣንሲ ኣይዓርፍን እዩ። ሃሌሉያ። ሬሽካና ማሳ ፒራ ባሳላባያ። የሱስ ተባረኽ፣ ልዕል በል። ሃሌሉያ። ስምካ ልዕል ይበል፣ ስምካ ልዕል ይበል። እንቋዕ ናትካ ኾንና የሱስ፣ እንቋዕ ናትካ ኾንኩ ጎይታ። ተባረኽ የሱስ፣ ልዕል በል፣ ልዕል በል። ሃሌሉያ፣ ልዕል በል የሱስ። ሃሌሉያ፣ ክበረልና ንስኻ ጎይታ፣ ንገሰልና ንስኻ ጎይታ። ሃሌሉያ፣ ተጠቀመልና ጎይታ፣ ተጠቀመልና እግዚኣብሔር። ሃሌሉያ፣ በቲ ልዑላዊ ፍቓድካ ተጠቀመልና ጎይታ። ሃሌሉያ፣ ሃሌሉያ፣ ሃሌሉያ። ክብሪ ኩሉ ንዓኻ ይኹን ጎይታ። ሃሌሉያ። ሕጂ ድማ እግዚኣብሔር ኣቦ፣ ሃሌሉያ፣ ከምቲ ዝረዳእኻና፣ ሃሌሉያ፣ ኣብ ቅድሜኻ ደው ኢልና ክንጽሊ ከማን እግዚኣብሔር መንፈስ ቅዱስ፣ ሃሌሉያ፣ ስለ ዝደገፍካና፣ ሃሌሉያ። ሕጂ እውን እግዚኣብሔር ኣቦ፣ ሃሌሉያ፣ ብቓልካ ጌርካ ክትዛረበና ሕጂ ኸኣ እግዚኣብሔር፣ ሃሌሉያ፣ እቲ ሓዊ ዝኾነ ቃልካ፣ ሃሌሉያ፣ እቲ መዶሻ ዝኾነ ቃልካ ሕጂ እውን ክሰርሓና እግዚኣብሔር፣ ሃሌሉያ፣ ሃሌሉያ፣ ንህይወትና ክሰርሓ፣ ንህይወትና ክዕብያ እግዚኣብሔር፣ ሃሌሉያ፣ ብቓልካ ሕጂ እውን ክንምገብ እግዚኣብሔር ኣቦ፣ ብቓልካ ክንምላእ ጎይታ ሕጂ እውን ውሽጢ ልብና፣ ሃሌሉያ፣ ኣእምሮና ብቓልካ ክሕደስ ሕጂ እውን፣ ሃሌሉያ፣ ቅዱስን ህያውን መስዋእቲ ጌርኩም ኣቕርብዎ ኢልካና እግዚኣብሔር፣ ሃሌሉያ፣ ብቓልካ ምሕዳስ ክኾነልና ሕጂ እውን እግዚኣብሔር ኣቦ። ሓለፋ ኩሉ ተፍቅሮ ቃልካ እግዚኣብሔር ኣቦ ክትልእኸልና። ሃሌሉያ። እቲ ካብ መዓር ዝጥዕም ቃልካ እግዚኣብሔር ክትልእኸልና ንጽሊ ኣለና እግዚኣብሔር ኣቦ። ብሓይሊ ክመጽኣና ሕጂ እውን እግዚኣብሔር ኣቦ፣ ብሓይሊ ሪቫይቭ ገይሩ ክመጽእ እግዚኣብሔር ኣቦ፣ ከነቓቕሓና ሕጂ እውን ጎይታ። ሕጂ እውን ህያው ኢኻ እግዚኣብሔር። ሃሌሉያ። ክሳብ ሕጂ ዝረዳእኻና ንስኻ ኢኻ። We give you all the glory to you, Lord Jesus. ኣሜን። ሃሌሉያ። ኩሉ ክብሪ ንዓኻ ይኹን። ኣሜን። ብኢየሱስ ክርስቶስ ስም ጸለና። ኣሜን። ክብሪ ንኣምላኽ ይኹን። እግዚኣብሔር ፈትዩና፣ እዚ መዓልቲ እዚ ኣብ ዕድሜና ወሲኹ ኣብ ቤት እግዚኣብሔር ክንርከብ ረዲኡና እዩ እሞ ንኣምላኽና ክብሪ ንቦ። በይኑ ንሱ ልዕል ይበል፣ እግዚኣብሔር በይኑ ይመስገን። ሕጂ ድማ ቀጺልና ኣብቲ ተኸታታሊ ትምህርትና ኣብ ግብረ ሃዋርያት ሒዝናዮ ዘለና ካልኣይ ክፋል ትምህርትና ኣብኡ ክንቅጽል ኢና። ኣብ ምዕራፍ 15 ግብረ ሃዋርያት ኢና በጺሕና ዘሎና። እቲ በጺሕናዮ ዘለና ክፍሊ፣ እቲ ናይ መጀመርያ ጉባኤ ናይ ኢየሩሳሌም፣ እቶም ቅዱሳን፣ እቶም ሃዋርያትን ሽማግለታትን ዝተኣከብሉ ግዜ፣ ኣብ መጽሓፍ ቅዱስ ንመጀመርያ ግዜ ተጻሒፉልና ዘሎ። ከምዚኣ ትመስል ካልእ ኣኼባ ኣብ መጽሓፍ ቅዱስ ኣይተጻሕፈን። ኣብ ታሪኽ ቤተ ክርስቲያን ግን መሊኡ ንረክብ ኢና። እዛ ኣኼባ እዚኣ፣ እዛ ምዕራፍ 15 ዝተኻየደት ጉባኤ ኢየሩሳሌም፣ እቶም ተምሃሮ መጽሓፍ ቅዱስ ማግና ካርታ እያ፣ ታሪኻዊት ዝኾነት፣ እትተሓሕዛ ጽፈት ናይቲ ዝተላዕለ ዘይምስምማዕን ክርክርን ከመይ ገይሮም ብግቡእ ብቓል ኣምላኽ እናመጎቱ፣ መርትዖ እናቕረቡ፣ እቲ ሓቂ ዘነጸርሉ፣ ነቲ ሽዑ ዝተላዕለ ሕቶ ስነ መለኮት ናይ እምነት ክርስትና መሰረት ዝኾነ ዝንቕንቕ ሰራም ዝኾነ ትምህርቲ ተላዒሉ ስለ ዝነበረ፣ ብግቡእ ኣኼባ ኣካይዶም እቶም ኣቦታት እምነት መዕረፊ ከም ዝገበርሉ፣ መግለጺ ሽዑ ከም ዘውጽኡ፣ መግለጺ እምነት ከም ዘውጽኡ ንመጀመርያ ግዜ እቶም ኣቦታት እምነት ኣብዚ ምዕራፍ 15 እቲ ዝገበርዎ፣ እቲ እተኻየደ ኣኼባ፣ እተላዕለ ሕቶ ከመይ ከም ዝመለስዎ ተሪልና ኢና ንርኢ ዘሎና። ኣብቲ መጀመርያ ዝረኣናዮ እቶም ከሰስቲ ኣመንቲ ኣይሁዳውያን ምዃኖም ርኢና ኔርና። ካብ ፈሪሳውያን ወገን ዝኾኑ መሲሕነት የሱስ ክርስቶስ ዝተቐበሉ መድሓኒና እዩ ንሱ ኢሎም ተቐቢሎሞ ዝደሓኑ፣ ግናኸ ንሕጊ ሙሴ ዘይሓደጉ፣ ንስርዓት ሙሴ ዘይሓደጉ እዮም ነይሮም። እቲ ስርዓት ሙሴ ዘይምሕዳጎም ኣይኮነን ጌጋ ዝኾነ። እቲ ጌጋ ዝገብሮ እቲ ናይ ስርዓት ሙሴ እሳቶም ዝሕዝዎ ነቶም ኣህዛብ ምእንቲ ክድሕኑስ ኣይሁድ ክኾኑ ኣለዎም፣ ስርዓት ኣይሁድ ክፍጽሙ ኣለዎም ኢሎም ነቲ ምድሓን ብጎይታ ኣሚኖም ዝተቐበልዎ ምድሓን ኣህዛብሲ ሙሉእ ከም ዘይኮነ፣ ኣይሁዳውያን እንተዘይተቐይሮም፣ ፕሮሰሌት እንተዘይኮይኖም፣ እንተዘይተገዚሮም፣ እቲ ምድሓን ኣባታቶም ሙሉእ ከም ዘይኮነ ስለ ዝሓሰቡ፣ ነቶም ኣመንቲ ኣብ ኣንጾክያ ናይ ሶርያ ዝነበሩ ካብ ዘይግዙራት ዝኾኑ ካብ ኣህዛብ ወገን ዝኾኑ ከም ዘዕገርገርዎም፣ "ክትግዘሩ ኣለኩም፣ እንተዘይተገዘርኩም ኣይትድሕኑን ኢኹም" ኢሎም ከም ዘዕገርገርዎም፣ ብዙሕ ክትዕ፣ ብዙሕ ባእሲ ኣብ ማሕበር ኣንጾኪያ ከም ዝኾነ፣ ባርናባስን ጳውሎስን እቶም ሃዋርያት ከኣ ኣይፋል፣ ከምኡ ኣይኮነን፣ ብእምነት ብጸጋ ጥራይ እዮም ዝድሕኑ እምበር፣ ስርዓት ሕጊ ሙሴ ክፍጽሙ ኣየድልዮምን እዩ ኢሎም ኣብ መንጎ ክልቲኦም ጋንታታት፣ ኣብ መንጎ ጳውሎስን ባርናባስን ኣብ መንጎ እቶም ፈሪሳውያንን ኣመንቲ ኢና ዝብሉ ዓብዪ ዝኾነ ምፍሕፋሕ፣ ዓብዪ ዝኾነ ባእሲ እዩ ተፈጢሩ ማለት እዩ። ነዚ ነገር እዚ ክፍታሕ ስለ ዘለዎ ባርናባስን ጳውሎስን ምስ ካልኦት እውን ኮይኖም ናብቶም ሃዋርያት ናብ ኢየሩሳሌም ከም ዝኸዱ ኢና ንርኢ። ኣብ ኢየሩሳሌም ከኣ እቲ ነገር ምስ ተፈልጠ እቶም ሃዋርያት ምስ ሽማግለታት ኮይኖም እቲ ነገር ከመይ ከም ዝኾነ ክምርምሩ፣ መፍትሒ ክረኽቡ ኢሎም ተኣኪቦም ከም ዝዘተዩ፣ ኣብ ማእከሎም እውን እቶም ተማጎቲ ተቐናቐንቲ ጳውሎስን ባርናባስን ዝኾኑ ኣብኡ ተረኺቦም መጎተኦም ከም ዘስምዑ ኢና ንርኢ። ቅድም ኣብቲ መጎተ ጳውሎስን በርናባስን እዮም እቲ መጎተኦም ኣቕሪቦም። ድሕሪኡ ቀጺሎም እቶም ፈሪሳውያን እዮም መጎተኦም ዘቕረቡ። ድሕሪኡ ሃዋርያ ጴጥሮስ ተሲኡ መጎትኡ ከቕርብ ከሎ ኣርባዕተ መርትዖ እናሃበ ናይ ኣህዛብ ምድሓን ብእምነት ብጸጋ ከም ዝኾነ እምበር ግዝረት ወይስ ካልእ ግዛዕ ከም ዘየድልዮም ኣብሪሁ ተዛሪቡ። ኣብቲ ዝሃቦ መጎተ ክዛረብ ከሎ ኣርባዕተ ነገር ኣቕሪቡ። ሓደ፣ ኣብ ሕሉፍ እግዚኣብሔር ዝገበሮ ኣዘኪርዎም። ብፍላይ ከኣ ፐርሰናሊ ብግሉ ንሃዋርያ ጴጥሮስ መንፈስ ቅዱስ ተረኺቡ እቲ ኣብ መንጎ ኣይሁዳውን ጽርኣውን እተቐደሱን ዘይተቐደሱን ርኹሳትን ዘይርኹሳትን ኢሎም ዝፈልይዎ ዝነበሩ፣ ጴጥሮስ እውን ከምኡ ኣተሓሳስባ ስለ ዝነበሮ እግዚኣብሔር ብራእይ ተገሊጹ እቲ ኣተሓሳስብኡን እምነቱን ከም ዘቕንዖ፣ ኣብቲ እንዳ ስምዖን ሰፋይ ድንኳን ተቐሚጡ ከሎ ካብ ሰማይ ብተመስጦ ዓቢ ዓለባ ዝተፈላለዩ እንስሳታት ዘለዎ ኣብ ቅድሚኡ መጺኡሲ ካብዚ ሓሪድካ ብላዕ ዝብል ኣብታ ጠምዩላ ዝነበረ ሰዓት ድምፂ ከም ዝሰምዐ እግዚኣብሔር ከም ተዛረቦ እሞ ንሱ ኸኣ ርኹስ ዘበለስ ተንኪፈ ኣይፈልጥን እየ፣ ስርዓት ኣይሁድ ቀጥ ኣቢለ ዝሓዝኩ ሰብኣይ እየ ኢሉ ምስ እግዚኣብሔር ምስ ተኸራኸረ ብላዕ ዳ እቲ ኣምላኽ ዘንጽሆ ንስኻ ኣይተርክሶ ኢሉ ብራእይ ተገሊጹ። እቲ ኣብ መንጎ ኣህዛብን ኣብ መንጎ ኣይሁዳውያንን ዝነበሮ ኣረኣእያ ንኣይሁዳውያን ጥራይ ክርስቶስ ከም ዝመጸ፣ እቲ ምድሓን ንኣይሁዳውያን ጥራይ ከም ዝመጸ ዝሓስብ ዝነበረ፣ እቲ ጸጋ ግና ንኹሎም ንኣህዛብን ንኣይሁዳውያንን ከም ዝኾነ ኣብታ ሰዓት እቲኣ ዝገበሮ ኣዘኪርዎ። ወሲኹ ኸኣ ኣብ ቤት ቀርኔሌዎስ ምስ ከደ ቃል እግዚኣብሔር ኣምላኽ ክነግር ከሎ ኣብቶም ዘይተገዝሩ ሰባት መንፈስ ቅዱስ ኣብ ልዕሊኦም ብምውራድ እግዚኣብሔር ከም ተቐበሎም ከም ዘረጋገጸሉ፣ ኣብ ኣህዛብ መንፈስ ቅዱስ ከምቲ ልክዕ ንሕና ኣብ ኢየሩሳሌም ኣብ በዓል 50 መንፈስ ቅዱስ ኣባና ክወርድ ከሎ ዝኾነ ብዘይ ኣፈላላይ ድማ ኣብ ኣህዛብ ከኣ ኣብ ቤት ቀርኔሌዎስ መንፈስ ቅዱስ ወሪዱ እዩ። ስለዚ መንጎናን ኣብ መንጎኦምን እግዚኣብሔር ፍልልይ ኣይገበረን ኢሉ ካልኣይ መርትዖ ኣቕሪቡ። እቲ ሳልሳይ መርትዖ ድማ መንፈስ ቅዱስ ኣብኦም ክወርድ ዝኸኣለስ ርኽሰቶም ብስም ኣምላኽ ስለ ዝተሓጽበ፣ ልቦም እግዚኣብሔር ስለ ዘንጽሀ እዩ ኢልዎም። ሓጢኣቶም እግዚኣብሔር ከም ዝሓደገሎም፣ ክግዘሩ፣ ካልእ ስርዓት ኣይሁድ ክገብሩ፣ ናብ ኣይሁድነት ከኣ ክልወጡ ኣየድለዮምን። ልቦም ብእምነት ምስ ኣንጽሀ ኸኣ ከምቲ ንዓና ዝገበሮ ንዓኣቶም ከኣ ገበረ ኢሉ መጎትኡ ብሳልሳይ ደረጃ ኣቕረበ። ኣብ ራብዓይ ደረጃ ዘቕረቦ መጎተ ኸዓ ሕጊ ንምድሓን ሓይሊ ከም ዘይብሉ እዩ ገሊጹሎም። ንሕናን ኣቦታትናን ክንጾሮ ዘይከኣለና ሕጊ፣ ናብ ምድሓን ዘየብጽሕ ሕጊ፣ ሕጂ ኣብቶም ኣህዛብ ክትጽዕንዎ ኢልኩም ምፍታንኩም፣ ናብ ኣህዛብ እቲ ሕጊ ከተጽርዎም ኢልኩም ምሕሳብኩም ንእግዚኣብሔር ኣምላኽ ኢኹም ትፈታተንዎ ዘለኹም። ሕጊ ኣየድሕንን እዩ ኢሉ ብራብዓይ ደረጃ መጎትኡ ኣቕረበ። ኣብ ጥቕሲ 11 ምስ በጻሕና፣ ንሕናስ ኢሉ ሃዋርያ ጴጥሮስ፣ ከማታቶም ደኣ ብጸጋ ጐይታና የሱስ ከም እንድሕን ንኣምን ኣሎና ኢሉ እዩ ዛዚምዎ። ስለዚ ንኣይሁዳዊ ይኹን ንጽርኣዊ ብዘይካ ብእምነት ብጸጋ ብኻልእ መገዲ ክድሕንሉ ዝኽእሉ ካልእ መገዲ ከም ዘየሎ እዩ ጴጥሮስ ዘረጋገጸ። እታ መገዲ ናብ ምድሓን እተብጽሕሲ ሓንቲ እያ። ንሳ ድማ በቲ የሱስ ክርስቶስ ጐይታና ኣብ መስቀል ዝፈጸሞ ግብሪ ብምእማን እትርከብ ምድሓን፣ እትርከብ ጽድቂ እያ። ጐይታናን መድሓኒናን የሱስ ክርስቶስ ኣብዛ ምድሪ እዚኣ ስጋ ለቢሱ እናተመላለሰ ኸሎ፣ ንደቀ መዛሙርቱ ከምዚ ኢልዎም፣ "መገድን ሓቅን ህይወትን ኣነ፣ ብዘይ ብኣይ ሓደ እኳ ናብ ኣቦ ዝመጽእ የልቦን" ኢሉ፣ ብዘይካ ንሱ ካልእ ናብ ኣቦ ዘእቱ መገዲ ከም ዘየለ ኣርጊጹ ነገረ። ሃዋርያ ጳውሎስ ከኣ ብወገኑ ኣብቲ ንሰብ ሮሜ ዝጸሓፎ መልእኽቱ ነዚ ሓቂ እዚ ከምዚ ገይሩ ገሊጽዎ ኣሎ። "ኩሎም ሓጢኦም፣ ክብሪ ኣምላኽ እውን ስኢኖም፣ በቲ ብኢየሱስ ክርስቶስ ዝርከብ በጃ ምሕላፍ ብኸምኡ ብጸጋ ይጸድቁ።" እንደገና ክደግሞ እየ። "በቲ ብኢየሱስ ክርስቶስ ዝርከብ በጃ ምሕላፍ ብኸምኡ ብጸጋ ይጸድቁ። ንሕና ኸኣ ነቲ ቀደም ብትዕግስቲ ኣምላኽ እተገብረ ሓጢኣት ይሕለፍ ስለ ዝሓደጎ፣ ኣምላኽ ጽድቁ ምእንቲ ኸርኢ ብእምነት ብደሙ መተዓረቒ ገይሩ ኣቖሞ። ንሱ ጻድቕ ክኸውን፣ ካብ እምነት የሱስ ንዘበሉ እውን ከጽድቕ፣ ሕጂ ኣብዚ ዘመን እዚ ጽድቁ ክገልጽ እዩ። ምሕባን ደኣ ኣበይ ኣሎ ተሪፉ? በየናይ ሕጊ? ብሕጊ ግብሪ ዶ? ኣይኮነን፣ ብሕጊ እምነት ደኣ እዩ። ስለዚ ኸኣ ሰብ ብዘይ ግብሪ ሕጊ ብእምነት ከም ዝጸድቕ ንብል ኣሎና። ጥቕሲ 28 ኣብ ሮሜ ምዕራፍ 3 እየ ዘንብብ ዘለኹ። ጥቕሲ 28 ክጥቕልሎ ከሎ እቲ ዘረብኡ፣ ስለዚ ኸኣ ሰብ ብዘይ ግብሪ ሕጊ ብእምነት ከም ዝጸድቕ ንብል ኣሎና ይብል። ወይስ ኣምላኽ ናይ ኣይሁድ ኣምላኽ ጥራይ ድዩ? ኣምላኽ ኣህዛብሲ ኣይኮነን ዶ? እቲ ንግዙር ካብ እምነት፣ ንዘይግዙር ብእምነት ዘጽድቕ ኣምላኽ ሓደ ስለ ዝኾነ፣ እወ፣ ናይ ኣህዛብ እውን እባዩ ኢሉ ይነግረና። ስለዚ እዚ ኣርባዕተ ተኸታታሊ መርትዖ ምስ ኣቕረበ ጴጥሮስ፣ ብሓምሻይ ደረጃ ዝቐረበ መርትዖ ኸኣ፣ ልክዕ ጴጥሮስ መጎትኡ ምስ ወድአ፣ ጳውሎስን በርናባስን ከኣ ብግዲኦም መጎትኦም ከቕርቡ ተንስኡ። ሓምሻይ መርትዖ፣ ሃዋርያ ጴጥሮስ መጎትኡ ምስ ዛዘመ ድማ፣ ጳውሎስን በርናባስን እቶም ሃዋርያት ደጊሞም ነቲ ምድሓን ብእምነት ብጸጋ ጥራይ ምዃኑ ዝሰበኽዎ ስብከት፣ ኣምላኽ ብዝስዕብ ተኣምራት ከም ዘጽንዖ መርትዖኦም ኣቕረቡ። እቲ ዘቕረብዎ መርትዖ ድማ፣ እቲ ብስም ጐይታ ኣብ ማእከል እቶም ዘይግዙራት ኣህዛብ እተገብረ ትእምርትን ተኣምራትን እዩ። ኣብቲ እዚ ትእምርትን ተኣምራትን ብኢድ ሃዋርያ ጳውሎስን በርናባስን ተገብረ ንሪኦ ኢና። ልክዕ ኣብቲ ጥቕሲ 12 ምስ በጻሕና፣ ከምዚ ይብለና፣ ኩላቶም እቶም ህዝቢ ድማ ስቕ በሉ። ነቲ ባርናባስን ጳውሎስን ከመይ ዝበለ ዓብዪ ትእምርትን ተኣምራትን ኣምላኽ ብኣታቶም ኣብ ኣህዛብ ዝገበሮ ክነግርዎም ከለዉ ኸዓ ጽን ይብሉ ነበሩ። ኣብዚ ጥቕሲ እዚ ኩላቶም እቶም ህዝቢ ድማ ስቕ በሉ ኢሉ እዩ ዝጅምር። ጴጥሮስ ምስ ተዛረበ ጸጥታ እዩ ኮይኑ። እቲ መርትዖ ኩሉ ምስ ኣቕረበ ኩላቶም እቶም ፈሪሳውያን፣ ኩሉ እቲ ኣብኡ ተኣኪቡ ዝነበረ ሽማግለታትን ኣዋርያትን ስቕ በሉ። እዚ እቶም ህዝቢ ስቕ በሉ ዝብል ሓረግ ከነቕልበሉ ዝግባእ ሓረግ እዩ። እዚ ሓረግ እዚ ነቲ ብሃዋርያ ጴጥሮስ ዝቐረበ መጎተ ምስናይ ጭብጡ እቶም ተቐናቐንቲ ክምጉትዎን ክቃወምዎን ከም ዘይከኣል እዩ ዝሕብረና። ጴጥሮስ መጎትኡ ምስናይ መርትዖ ኣቕሪቡ ምስ ዛዘመ፣ እቶም ኣይሁዳውያን ኣመንቲ ከምቲ ኣብቲ መጀመርታ ናይቲ ጉባኤ ዘርኣይዎ ክትዕን መደረን ዕግርግርን ክገብሩ ፈጺሞም ኣይከኣሉን። እቲ ምላሽ ጴጥሮስ ኣፎም ሒዞም ስቕ ከም ዝብሉ እዩ ገቢርዎም። ኩሎም ስቕ ምስ በሉ ድማ ጳውሎስን በርናባስን እቶም ሃዋርያት ነቲ ብሃዋርያ ጴጥሮስ ዝቐረበ ሓቂ መታን ከጽንዕዎ ተንሲኦም ብግዲኦም እቲ ኣምላኽ ብኣታቶም ኣብ ማእከል ኣህዛብ ዝገበሮ ምድሓን ብትእምርትን ተኣምራትን ከኣ ከም ዘጽንዖ ክነግርዎም ጀመሩ። እቲ ባርናባስን ጳውሎስን ከመይ ዝበለ ዓቢ ትእምርትን ተኣምራትን ኣምላኽ ኣባታቶም ኣብ ኣህዛብ ዝገበሮ ክነግርዎም ከለዉ ኸዓ እቲ ህዝቢ ኸዓ ጽን ኢሉ ይሰምዕ ነበረ ይብለና። ትእምርትን ተኣምራትን ብኢድ ሃዋርያት ከም ተገብረ ምጥቃሶም፣ እቲ ትእምርትን ተኣምራትን ክልተ ነገራት፣ ክልተ ዓበይቲ ነገራት ዘረጋግጽ መርትዖ እዩ ዝነበረ። እቲ ቀዳማይ መርትዖ እግዚኣብሔር ኣምላኽ ብጳውሎስን ባርናባስን ትእምርቲ ምግባሩ ንሳቶም ልኡኻት ኣምላኽ ምዃኖም ዘረጋግጽ መርትዖ እዩ ዝነበረ። ኣብ ቀዳማይ ምስዮናዊ ጉዕዞኦም ኣብ ጳውሎስን በርናባስን እተገብሩ ተኣምራት ከኣ ኣቐዲምና ኣብ ምዕራፍ 13ን ኣብ ምዕራፍ 14ን ርኢናዮም ኣሎና። ኣብ ምዕራፍ 13 ካብ ጥቕሲ 6 ጀሚርና ክንዝክሮ እቲ እተገብረ ተኣምራት ይደሊ። ኣብ ምዕራፍ 13 ብጥቕሲ 6 ጀሚሩ ክሳብ 12 ኣብ ጳፎስ ዝተባህለት ደሴት እናዞሩ ወንጌል ክሰብኩ ከለዉ ሓደ ኤልማስ ዝበሃል ጠንቋሊ ከም ዘጋጠሞም ንርኢ። ኣብ ጳፎስ ኣብታ ደሴት እቲኣ ምስሌነ ነይሩ። እቲ ምስሌነ ኸዓ ጳውሎስ ዝበሃል ምስሌነ እዩ ነይሩ። እዚ ምስሌነ እዚ እቲ ሃዋርያ ጳውሎስን በርናባስን ዝሰብክዎ ዝነበሩ ወንጌል ጎይታናን መድሓኒናን የሱስ ክርስቶስ ክሰምዕ ሃረርታ ነይርዎ። እቲ ዝኾነ ነገር ከምዚ ገይሩ ኣዘንትዩልና ኣሎ። እቲ ጠንቋሊ ባር የሱስ ዝስሙ ኣይሁዳዊ ሰብኣይ፣ ንሱ ምስቲ ምስሌነ ሰርጊዮስ ጳውሎስ ኣስተውዓሊ ሰብኣይ ይነብር ነበረ። ንሱ እውን እቲ ምስሌነ ቃል ኣምላኽ ክሰምዕ ደልዩ ንሳውልን ጳውሎስን ናብኡ ጸውዖም። ግናኸ ኤልማስ ጠንቋሊ ስሙ ከምኡ ይትርጎም እሞ ነቲ ምስሌነ ካብ ምእማን ክመልሶ ደልዩ ተቃወሞ። እቲ ጳውሎስ እተሰምየ ሳውል ግና መንፈስ ቅዱስ መሊእዎ ጠመቶ እሞ፣ "ኣታ ኩሉ ተንኮልን ኩሉ ክፍኣትን ዝመልኣካ ወዲ ዲያብሎስ፣ ጸላእ ኩሉ ጽድቂ፣ ነቲ ቁኑዕ መገዲ እግዚኣብሔር ካብ ምጥዋይ ሲካንዶ ኣይክትዓርፍን ኢኻ። ሕጂ ኸዓ እንሃ ኢድ ጎይታ ኣብ ልዕሊኻ እያ። ክትዓውር ክሳዕ ግዚኡ እውን ፀሓይ ኣይክትርእን ኢኻ" በሎ። ብኡ ብኡ ኸዓ ጣቓን ጸልማትን ወደቖ። ኣብዝን ኣብትን እናተመላለሰ ኸዓ ብኢዱ ሒዙ ዝመርሖ ደለየ። ሽዑ እቲ ምስሌነ ነቲ ዝኾነ ርእዩ ብምህሮ ጎይታ ተገረመን ኣመነን ይብለና። ስለዚ መጀመርያ ተኣምራት ኣብ ጳፎስ ዝገበርዎ ምዕዋር ናይቲ ጠንቋሊ እዩ። ክሳዕ ግዚኡ ኢልዎ እግዚኣብሔር ክሳዕ ዝበጽሖ ንዝተወሰነ ግዜ እግዚኣብሔር ኣዒንቱ ከም ዘዖሮ ነዚ ጠንቋሊ እዚ፣ እዚ ተኣምራት እዚ ምስ ረኣየ ኸኣ እቲ ምስሌነ ብስም ጎይታ ከም ዝኣመነ፣ ብቓል ጎይታ ከም ዝኣመነ፣ በቲ እተገብረ ተገሪሙ ነቲ ቃል ኣምላኽ ከም ዝሰምዐ ንርኢ። እቲ ካልኣይ ዝገበርዎ ተኣምራት ከኣ ኣብ ደርቤ ትበሃል ዓዲ ምስ ከዱ፣ ጳውሎስን በርናባስን ብኦም ዝኾነ ተኣምራት ኣብ ምዕራፍ 14 ግብረ ሃዋርያት ካብ ጥቕሲ 8 ጀሚሩ ኣዘንትይዎ ኣሎ። ከምዚ ይብል፣ ሓደ ሰብኣይ ኣእጋሩ ዝሞተ፣ ካብ ከርሲ ኣዲኡ ጀሚሩ ዝማህመነ፣ ተዛዊሩ እኳ ዘይፈልጥ፣ ኣብ ልስጥራ ይቕመጥ ነበረ። እታ ልስጥራ ትበሃል ዓዲ እዩ፣ ደርቤ ኢለኩም ነይረ። ኣብ ልስጥራ እዩ። ንሱ ጳውሎስ ክዛረብ ከሎ ሰምዐ። ጳውሎስ ድማ ኣተኲሩ ጠመቶ፣ ክሓዊ እምነት ከም ዘላቶ ምስ ረኣየ ኸኣ፣ ድምፁ ዓው ኣቢሉ፣ "ትኽ ኢልካ በእጋርካ ደው በል" በሎ። ብድድ ኢሉ ኸኣ ተዛወረ ይብለና። እዚ ዝማህመነ ተስፋ ዘይብሉ ካብ ዝውለድ ኣትሒዙ ተዛዊሩ ዘይፈልጥ ከኣ ብመንፈስ ቅዱስ ተመሊኡ ጳውሎስ ተንሲእካ ደው በል ምስ በሎ ተኣምራት እግዚኣብሔር ኣብ ማእከል ኣህዛብ ከም ዝገበረ ንርኢ። ከምኡ እውን ኣብ ኣንጾኪያ፣ ኣብ ኢቆንዩም ምስ መጹ እቶም ሃዋርያት፣ እቶም ኣህዛብ፣ እቶም ኣይሁድ ከኣ ምስኦም ኮይኖም ንሃዋርያ ጳውሎስ ብዳርባ እምኒ ፈጽፊጾም፣ ዝሞተ መሲልዎም ጎቲቶም ካብ ከተማ ኣውጺኦም ከም ዝጓሓፍዎ፣ ከም ደርበይዎ ንርኢ። ኣብኡ ኸኣ ብተኣምራታዊ መገዲ እዚ ኹሉ ብእምኒ ተፈጽፊጹ ክንሱስ ከይሞተ ብድድ ኢሉ ክዳኑ ነጊፉ ናብ ኣገልግሎቱ ጳውሎስ ከም እተመልሰ ዘገርም ተኣምራት እቶም ደቂ መዛሙርቲ ከም ዝረኣዩ ኣብኡ ንርኢ። እግዚኣብሔር ተኣምራት ድሕሪ ተኣምራት በቶም ሃዋርያት ከም ዝገበረ ንርኢ። እቲ ተኣምራት እምበኣር እንታይ እዩ ዘርኢ? እቶም ልኡኻት ኣምላኽ፣ ተኣምራት ዝገብሩ ዘለዉ ልኡኻት ኣምላኽ ናይ ብሓቂ ካብ እግዚኣብሔር ኣምላኽ ዝተላእኩ ምዃኖም ጭብጢ ወይ መርትዖ ኮይኑ እዩ ዘገልግል ዝነበረ። ነዚ ድማ ኣብ ግብረ ሃዋርያት 14 ጥቕሲ 3 ከምዚ ገይሩ ኣቐሚጥዎ ኣሎ። ኣብኡ ነዊሕ ወርሓት ተቐመጡ ምስ በለ ሉቃስ ከዘንትወልና ከሎ፣ በቲ ትእምርትን ተኣምራትን በእዳዎም እናገበረ ንቓል ጸግኡ ምስክር ዝሃበ ጐይታ ተኣሚኖም ብትብዓት ተዛረቡ። ኣምላኽ ምስኦም ከም ዘሎ መረጋገጺ ኮይኑ፣ ኣምላኽ ወገኖም ከም ዝኾነ፣ ኣምላኽ ዝለኣኾም ባሮቱ ከም ዝኾኑ ዘረጋግጽ እዩ ነይሩ እቲ መርትዖ። ጳውሎስን በርናባስን ከኣ ኣብቲ ጉባኤ ኣብ ማእከል ኣህዛብ ብኣና እግዚኣብሔር ትእምርትን ተኣምራትን ገይሩ እዩ ኢሎም መርትዖ ኣቕረቡ። ንሃዋርያ ጳውሎስ ሓቀኛ ሃዋርያ ከም ዘይኮነ ገይሮም ንዘይተቐበልዎ፣ ከም ሃዋርያ ገይሮም ንዘይተቐበልዎ፣ ንዝኸሰስዎ፣ ሃዋርያ ኣይኮንካን፣ ኣምላኽ ዝለኣኸካ ልኡኽ ኣምላኽ ኣይኮንካን ኢሎም ዝኸሰስዎ ኣብ ቆሮንጦስ ዝነበሩ ሓሰውቲ ሃዋርያት ብዛዕባ ሓቅነት ሃዋርያነቱ ክምጉት ከሎ ኣብቲ ንቆሮንጦስ ዝጸሓፎ መልእኽቱ ከምዚ ገይሩ ኣቐሚጥዎ ኣሎ። ኣብ ካልኣይ ቆሮንጦስ ምዕራፍ 12 ካብ ጥቕሲ 11 ጀሚሩ ከምዚ ይብል፣ ምናምን እኳ ክንሰይ ካብቶም ኣዝዮም ብሉጻት ሃዋርያት ኣይሓመቕኩን እሞ፣ ንስኻትኩም ግዳ ክትንእዱኒ ምተገብኣኩም ነይሩ። ኣነ ዓሽየ፣ ግናኸ ንስኻትኩም ኢኹም ግዲ ዝበልኩምኒ ምስ በለ፣ ብጥቕሲ 12፣ ትእምርትታት ሃዋርያስ ብትእምርትን ብተኣምራትን ብግብሪ ሓይልን ኣባኻትኩም ብኹሉ ትዕግስቲ ተገብረ። ኣምላኽ ከም ዝለኣኸኒ መረጋገጺየይሲ፣ ኣቱም ሰብ ቆሮንጦስ፣ ኣብ ማእከልኩም ክነብር ከለኹ በእዳወይ እግዚኣብሔር ትእምርትን ተኣምራትን ገይሩ እዩ፣ ግብሪ ሓይሊ ገይሩ እዩ። እቲ ዝገበሮ ተኣምራት፣ እቲ ዝረኣኹሞ ብኢደይ እተገብረ ተኣምራት፣ ኣነ ካብ ርእሰይ ከም ዘይኮነ፣ ኣምላኽ ልኢኹኒ ከም ዝኾነ መረጋገጺ ኣለኩም ኢሉ ይዛረብ። ስለዚ ሓደ ተኣምራት፣ እቲ ተኣምራት ዝገብር መልእኽተኛ ናይ ኣምላኽ ከም ዝኾነ መረጋገጺ እዩ። እቲ ካልኣይ ድማ እቲ ተኣምራት ዘመልክቶ ነገር እንታይ እዩ እንተበልና፣ እቶም ልኡኻት ኣምላኽ ዝዛረብዎ ቃል ኣምላኽ ሓቂ ካብ እግዚኣብሔር ዝመጸ ቃል ከም ዝኾነ፣ ነቲ ዝዛረብዎ ቃል ከጽንዕ ሰሚረዮ ኣለኹ፣ ናተይ ቃል እዩ ክብል ከሎ፣ እግዚኣብሔር ነቲ ቃሉ ኸኣ ብተኣምራት ገይሩ የጽንዖ ነበረ። ስለዚ ነቶም ፈሪሳውያን ክምጉትዎም ከለዉ፣ ሕጂ ኣብዚ ጉባኤ መጎቶም ከቕርቡ ከለዉ፣ ጳውሎስን በርናባስን እግዚኣብሔር ብኢዶም ዝገበሮ ተኣምራት እዮም ነጊሮም። ኣብ ግብረ ሃዋርያት ምዕራፍ 13 ካብ 38 ስጋዕ 39 ዘሎ እንተርኢና፣ እምበኣርሲ ኣቱም ኣሕዋትና፣ ብእኡ ሕድገት ሓጢኣት ይንገረኩም ኣሎ። እቲ ዝነገርዎ ቃል ካብቲ ብሕጊ ሙሴ ክትጸድቅሉ ዘይከኣለኩም ኩሉ ነገር፣ ነፍሲ ወከፍ ኣማኒ ብእኡ ከም ዝጸድቕ ኣባኻትኩም ፍሉጥ ይኹን ይብሉ። ኣብ ዕብራውያን ምዕራፍ 2 ኸኣ ነቲ ቃል ነዚ ዝበልዎ እዩ ጎይታ ብተኣምራት ኣጽኒዕዎ። ኣብ ዕብራውያን ምዕራፍ 2 ካብ 3 ክሳዕ 4፣ ምስናይ እዚ ድማ ኣምላኽ ከም ፍቓዱ ብትእምርትን ተኣምራትን ብበበይኑ ዝኾነ ሓይልታትን ብምዕዳል መንፈስ ቅዱስን እናመስከረ፣ ንሱ ኸኣ ብጎይታ ክንገር ዝጀመረ፣ ኣብቶም ዝሰምዕዎ ኸኣ ኣባና ዝጸንዐስ፣ ንሕና ግዳ ክንድዚ ዝኣክል ምድሓን ዕሽሽ ካብ እንብል ከመይ ጌርና ክንመሉቕ ይከኣለና ኢሉ እግዚኣብሔር ንቓሉ፣ ነቲ ምስክሩ፣ ብቓል ኣምላኽ ዝተነግረ ሓቂ ብተኣምራት የጽንዖ ከም ዝነበረ ይነግረና። ማርቆስ እውን ኣብ ወንጌል ማርቆስ ምዕራፍ 16 ጥቕሲ 20፣ ንሳቶም ድማ ወጺኦም ኣብ ኩሉ ሰበኹ፣ ጎይታ ምሳታቶም ይገብር፣ ነቲ ቃል እውን ብዝስዕብ ተኣምራት የጽንዖ ነበረ ኢሉ፣ ነቲ እቶም መልእኽትን እቶም ልኡኻት ኣምላኽ ዝኾኑ ዝብልዎ ካብ ኣምላኽ ምዃኑ፣ ኣምላኽ ሰሚርዎ ምዃኑ፣ ናቱ ቃል ምዃኑ ከረጋግጽ ትእምርትን ተኣምራትን ይገብር እዩ። ሕጂ ክምጉቱ ከለዉ ብኣና ተኣምራት ገይሩ እዩ እግዚኣብሔር። ነቲ ዝሰበኽናዮ ምድሓን ብእምነት ብጸጋ እዩ ኢልና ምስ ሰበኽና፣ ነቲ ሓቂ ከረጋግጽ እግዚኣብሔር ጣልቃ ኣትዩ ተኣምራት እናገበረ ነቲ ሓቂ ቃሉ ኣጽኒዕዎ እዩ ኢሎም መጎተኦም ኣቕረቡ። ብኣንጻሩ ግና እቶም ኣይሁድ ንትምህርቶም ዘጽንዕን እቲ ትምህርቶም ኣምላኽ ዝሰመሮ ሓቂ ምዃኑን ዘረጋግጹሉ ገለ ተኣምራት፣ ገለ መርትዖ ዝኸውን ትእምርትን ተኣምራትን ብኢዶም ኣይተገብረን። ንትምህርቶም ኣምላኽ ከም ዝሰመሮ ዘርኢ ገለ ጭብጢ ኣይነበሮን። ኣምላኽ ምስ ትምህርቲ ሓሶት ሕብረት ኣይገብርን እዩ፣ ኣይሰምርን እዩ። ጳውሎስን ባርናባስን ከምቲ ሃዋርያ ጴጥሮስ ዝገበሮ ገይሮም ሓቅነት ትምህርቶም፣ ማለት ምድሓን ብእምነት ብጸጋ እምበር ብምሕላው ሕጊ ከም ዘይኮነ ኣብ ብርኪ ብዝረትዕሉ መገዲ ገይሮም ብምቕራብ ኣፍ እቶም መቐናቕንቶም፣ እቶም መምሃራን ሓሶት ክዓብሱ ፈተኑ፣ ዓበሱ ድማ። ስለዚ እቲ ሓምሻይ መርትዖ ንሱ ክኸውን ከሎ፣ እቲ ሻድሻይ መርትዖ ናይ መወዳእታ ኣብቲ ጉባኤ ዝቐረበ ድማ ኣብ መዛዘሚ ሃዋርያ ያዕቆብ ተንሲኡ ንኹሉ እቲ መርትዖታት ሰሚዑ ኣብ መወዳእታ ደምዳሚ ዝኾነ ሓሳብ ክህብ ከሎ፣ ንሱ እውን ብወገኑ ጭብጢ መርትዖ ብምሃብ መጎትኡ ኣቕሪቡ እዩ። ኣብ ጥቕሲ 13 ምስ ከድና፣ ንሳቶም ስቕ ምስ በሉ፣ ባርናባስን ጳውሎስን ማለት እዩ፣ ያዕቆብ ከምዚ ኢሉ መለሰ፣ ኣቱም ኣሕዋትና ስምዑኒ፣ ኣምላኽ ካብ ኣህዛብ ንስሙ ህዝቢ ምእንቲ ኸውፅእ፣ ቅድም ከመይ ከም ዝበጽሖም ስምዖን ኣዘንትዩ ኣሎ። ምስዚ ድማ እቲ ቃል ነቢያት ይሰማማዕ። ከምቲ እቶም ዝተረፉ ሰብን ስመይ ኣባታቶም እተጸውዐ ኩሎም ኣህዛብን ንጎይታ ምእንቲ ክደልዩ፣ ነታ ወዲቓ ዘላ ድንኳን ዳዊት ከም ብሓድሽ ክሰርሓ፣ ነቲ ዑናኣ ክሕድሶ፣ ከም ብሓድሽ እውን ከቕንዖ እየ። እዚ ነገር እዚ እቲ ካብ ዘለኣለም ፈሊጡ ዝገበሮ ጎይታ ይብል ኣሎ ዝብል ጽሑፍ እዩ ኢሉ ይነግረና። ኣብዚ ድማ ያዕቆብ ትንቢታዊ ነገር ብትንቢት ዝተነግረ እዩ፣ ጽሑፍ እዩ። ነቢያት ኣቐዲሞም ኣህዛብ ከም ዝድሕኑ፣ እግዚኣብሔር ንኣህዛብ ድማ ኣፍ ደገ ምድሓን ከም ዝኸፍተሎም ኣምላኽ ኣቐዲሙ በቶም ነቢያት ገይሩ ነጊሩ ነይሩ እዩ። ጽሑፍ ከኣ ተጻሒፉ ከኣ ኣብ መጽሓፍ እቲ ብሉይ ኪዳን ከኣ ተነቢሩ ኣሎ ኢሉ መጎትኡ የስምዕ። ድሕሪ ጳውሎስን በርናባስን ቀጺሉ ሃዋርያ ያዕቆብ ሓው ጎይታና የሱስ ብወገኑ ተንሲኡ መዛዘሚ ዝኸውን መጎትኡ ብዛዕባ ምድሓን ብእምነት ብጸጋ እምበር ብምሕላው ሕጊ ሙሴ ከም ዘይኮነ ኣቕረበ። ኣብ ጥቕሲ 13 ዲሙ ዘቕረቦ መርትዖ ብምጥቃስ እዩ መጎትኡ ዝጀመረ። ኣምላኽ ካብ ኣህዛብ ንስሙ ህዝቢ ምእንቲ ኸውፅእ ቅድም ከመይ ከም ዝበጽሖም ስምዖን ኣዘንትዩ ኣሎ ኢሉ በዚ ሓጺር ቃል ምድሓን ኣህዛብ እቲ ዝነገሮ ጴጥሮስ ይደግሞ። ኣብዚ መጎትኡ ነቲ ሃዋርያ ጴጥሮስ ዘቕረቦ ነዊሕ ጸብጻብ መርትዖ ኣሕጽር ኣቢሉ ይነግር ከም ዘሎ ነቕልበሉ። ብኣገልግሎት ጴጥሮስ ኣምላኽ ንኣህዛብ ከመይ ኣቢሉ ብጸጋ ከም ዘድሓኖም ያዕቆብ መሊሱ ኣዘከረ። ኣምላኽ ኣብ ኣህዛብ ንስሙ ህዝቢ ምእንቲ ኸውፅእ ኢሉ ምድሓን ኣህዛብ ኣቐዲሙ ጴጥሮስ ከም ተናገረ ይዛረብ። ቀጺሉ ድማ ነቲ በቶም ኣቐዲሞም እቶም ሃዋርያት ሓደ ብሓደ ዘቕረብዎ ሓቂ ኸጽንዖ ከሎ ድማ ምስዚ ድማ እቲ ቃል ነቢያት ይሰማማዕ ዝብል ጽሑፍ እዩ ከኣ ኢሉ ብኽልተ ሓሳብ ነቢያት ተዛረብዎ ኣብ ብሉይ ኪዳን ከኣ ተጻሒፉ ከም ዘሎ ይጠቅስ። ነቲ ኣብ ብሉይ ኪዳን ተጻሒፉ ዘሎ ኣምላኽ ንኣህዛብ ድማ ከም ዝበጽሖም ብጸጋ ድማ ከም ዘድሕኖም ኣቐዲሙ ብነቢያት እተነግረን ጽሑፍን ምዃኑ ኣዘከሮም። ብፍላይ ነቲ ነቢ ኣሞጽ ቅድሚ ኣማኢት ዓመታት እተነበዮ ትንቢት እዩ ጠቒሱሎም። ንዘክር፣ እቶም ከሰስቲ ፈሪሳውያን ወይ ተቃወምቲ ነቲ ምድሓን ብእምነት ብጸጋ ዝብል ተቃወምቲ ኣህዛብ ዝኾኑ ፈሪሳውያን ተምሃሮ ብሉይ ኪዳን ከም ዝኾኑ፣ እቲ መጽሓፍ ኣብ ኢዶም፣ እቲ ብሉይ ኪዳን ኣብ ኢዶም ከም ዘሎ፣ ነቲ ጽሑፋት ሙሴን ንሕግን ንነቢያትን ንኹሉ የንብብዎ ምዃኖም ንዘክር። ስለዚ በቲ ኣብ ኢዶም ዘሎ መጽሓፍ ይመጽእዎም። በቲ ዝፈልጥዎ ትንቢት፣ በቲ ዝፈልጥዎ ከም ነቢ ናይ ኣምላኽ ገይሮም ከኣ ዝቖጽርዎ ዝተቐበልዎ ነቢ ኣሞጽ ብኡ ይመጽእዎም። ነቲ ነቢ ኣሞጽ እተነበዮ ድማ ከምዚ ይብል። እቲ ነቢ ኣሞጽ ተነበዮ ከይድና ኣብ ኣሞጽ ከነንብቦ ከለና ኣብ ኣሞጽ 9 ጥቕሲ 11ን ጥቕሲ 12ን ዘሎ ይጠቒሱሎም። እቲ ጽሑፍ ከምዚ ይብል፣ በታ መዓልቲ እቲኣ ነታ ዝወደቐት ድንኳን ዳዊት ከልዕላ፣ ነቓዓታ ኸኣ ኸጣጥእ እየ። ነቶም ካብ ኤዶም ዝተረፉን ነቶም ብስመይ እተሰምዩ ኩሎም ህዝብታትን ክወርሱስ ንዑናኣ ኸልዕሎ፣ ከምቲ ብዘመን ጥንቲ ዝነበረቶ ገይረ ኸኣ ኸሃንጻ እየ ይብል ነቲ ዝገበረ እግዚኣብሔር ይብል። ሃዋርያ ያዕቆብ ነዚ ትንቢታዊ ቃል ብምዝካር ምድሓን ኣህዛብ ካብ ጥንቲ ኣምላኽ ዝመደቦ መደብ ኣምላኽ ከም ዝኾነ ብግልጺ እዩ መጎትኡ ኣቕሪቡ። እቲ ኣሞጽ ዝተነበዮ ትንቢት ቅርብ ኢልና እንተተገንዘብናዮ፣ ነቲ ብእምነት ምድሓን ኣህዛብ ጥራይ ዘይኮነ፣ ብዛዕባ እቲ ናይ 1000 ዓመት መንግስቲ ናይ መወዳእታ ዘመን እውን ዘበስር ትንቢት እዩ። ምድሓን ኣህዛብን እቲ ዝመጽእ ናይ መወዳእታ ናይ 1000 ዓመት መንግስቲ ኣብዛ ዘንበብናያ ትንቢት ንኽልቲኡ ነቢ ኣሞጽ ተነቢዎ ኣሎ። እቲ ብ1000 ዓመት መንግስቲ ዝፍለጥ ድማ እቲ ክርስቶስ የሱስ ብኽብሪ ካብ ሰማይ ናብ ምድሪ ተመሊሱ ኣብ ዝፋን ኣቦኡ ዳዊት ዝቕመጠሉን ነቲ ዘለኣለማዊ መንግስቱ ኣብ ምድሪ ዘጽንዓሉን ግዜ እዩ ዘመልክት። በቲ ግዜ እቲ ኣምላኽ ነታ ድንኳን ዳዊት ወይ ንንግስነት ዳዊት ከሐድሶ እዩ። ከምዚ ነቢ ኣሞጽ ኣብ ትንቢቱ ገሊጽዎ ዘሎ፣ ንመንግስቲ እስራኤል ነቓዓ ከጣጥእ፣ ዑናኣ ድማ ከልዕሎ፣ ከም ብሓድሽ ድማ ክሃንጻን ክሕድሳን እዩ። እዚ ማለት የሱስ ዝንጉሳን ዳዊት ንጉስ ኮይኑ ዝገዝኣላን መንግስቲ ሓደ ግዜ ክትግለጽ ምዃና እዩ ዘበስር። በቲ ግዜ እቲ ኣይሁዳውያን ጥራይ ዘይኮኑስ ካብ ወገን ኣህዛብ ድማ ኣብታ መንግስቲ ክርስቶስ ክህልውን ክወርሱን ምዃኖም እዩ እቲ ነቢ ኣሞጽ ዘፍለጠ። እዚ ድማ ኣምላኽ ብልዑላዊ ስልጣኑ ብፍታው ፍቓዱን ኣቐዲሙ ዝኣመሞ ብምዱብ ግዜ ድማ ዝፍጸም ነገር ከም ዝኾነ እዩ ኣብዚ ሃዋርያ ያዕቆብ ዘረጋገጸ። እቲ ነቢ ኣሞጽ ኣብ ጥቕሲ 11ን 12ን ነቶም ካብ ኤዶም ዝተረፉን ነቶም ብስመይ እተሰምዩ ኩሎም ህዝብታትን ኣብታ መንግስቲ ዳዊት ክወርሱ ግደ ክህልዎም እዩ ዝበሎ፣ ኣህዛብ ኣብታ መንግስቲ ክርስቶስ ግደ ከም ዝህልዎም ዝሕብር ትንቢታዊ ቃል ከም ዝኾነ እዩ ኣፍሊጡ። ስለዚ ኣህዛብ ንኽድሕኑስ ናብ ኣይሁዳውነት ወይ ናብ ፕሮሰሌት ወይ ሕጊ ናይ ሙሴ ክፍጽሙ፣ ኣይሁዳዊ ኮይኖም ክቕየሩ፣ እምነቶም ክቕይሩ ፈጺሙ ከም ዘየድልዮም እዩ ኣብዚ ያዕቆብ ኣዳዕዲዑ ዘፍለጠ። ኣምላኽ ነህዛብ ነቶም ዘይግዙራት ከይተገዝሩ ከለዉ ብጸጋ ብእምነት ከም ዘድሕኖም ኣምላኽ ኣቐዲሙ ብነቢያቱ ገይሩ ተስፋ ሂቡ ከም ዝነበረ ኣዘከረ። ስለዚ ሃዋርያ ያዕቆብ እውን ብወገኑ ምድሓን ብእምነት ብጸጋ እምበር ብምሕላው ሕጊ ሙሴ ወይ ብምሕላው ስርዓት ሃይማኖት ከም ዘይኮነ ጭብጢ ዘለዎ ነገር ብጭብጢ ኣሰንዩ መጎቱ ኣስምዐ። እታ ጎይታ ዘቕንዓ መንግስቲ እስራኤል ንኣህዛብ ድማ ስፍራ ዘለዋ እምበር ንኣይሁዳውያን ጥራይ ኣይኮነትን። ኣብታ መንግስቲ እስራኤል፣ እታ ክርስቶስ ዘቕንዓ መንግስቲ ኣህዛብ ድማ ግደን ርስትን ኣለዎም። ኣብታ መንግስቲ ግደ ክህልዎምሲ ናብ ኣይሁድነት ክልወጡ ጵሮሰሌታት ክኾኑ ኣለዎም ዝብል ምህሮ ስግንጢር ዝኾነ ምስ ሓሳብ ኣምላኽ ዘይላገብ ትምህርቲ እዩ። ነዚ ሓቂ እዚ ነቢ ዘካርያስ እውን ብወገኑ ብመንፈስ ቅዱስ እናተመርሐ ከምዚ ክብል ኣረጋጊጽዎ ኣሎ። ኣብ ትንቢት ዘካርያስ 8ይ ምዕራፍ ካብ ጥቕሲ 20 ጀሚርና ከነንብቦ ኢና። እግዚኣብሔር ጎይታ ሰራዊት ከምዚ ይብል ኣሎ፣ ህዝብታትን ኣብ ብዙሕ ከተማታት ዝነብሩን ገና ክመጹ እዮም። ኣብታ ሓንቲ ዝነብሩ ናብታ ካልእ ክኸዱ እዮም እሞ፣ ኣብ ቅድሚ እግዚኣብሔር ክንምህለልሲ፣ ንእግዚኣብሔር ጎይታ ሰራዊት ከኣ ክንደሊ ንኺድ፣ ኣነ እውን ክኸይድ እየ ክብሉ እዮም። ብዙሓት ህዝብታትን ሓያላት ህዝብን ንእግዚኣብሔር ጎይታ ሰራዊት ኣብ የሩሳሌም ክደልይዎ፣ ኣብ ቅድሚ እግዚኣብሔር ከኣ ክምህለሉ ክመጹ እዮም። ስለዚ ኣህዛብ ናብ ኣምላኽ ከም ዝመጹ፣ ንያህዌ እግዚኣብሔር ንኣምላኽ እስራኤል ከም ዝደልይዎ፣ ሓደ ግዜ ናብኡ ገጾም ከም ዝመጹ፣ ልቦም ናብኡ ከም ዝምለስ፣ ካብ ጣዖታቶም ከም ዝፍለዩ ነጊሩ ኣሎ። እዚ ትንቢት እዚ ኣብቲ ናይ 1000 ዓመት መንግስቲ ናይ ኣምላኽ ትግለጸሉ፣ ክርስቶስ ኣብ ምድሪ ብኽብሪ መጺኡ ዝነግሰሉ ግዜ ከም ዝፍጸም እዩ እቲ ቃል ኣምላኽ ዝነግረና። ስለዚ ኣህዛብ ኩሎም ድማ ኣብ ከተማታት ዘለዉ፣ ኣብ ርሑቕን ኣብ ቀረባን ዘለዉ ዘይተገዝሩ፣ ኣይሁዳውያን ዘይኮኑ፣ ብስርዓት ኣይሁድ ዘይከዱ፣ ንእግዚኣብሔር ጎይታ ሰራዊት ክደልይዎ እዮም። ከምኡ እዩ ዝብለና፣ ክንደልዮ ኢና፣ ንኺድ ንድለዮ። ብዙሓት ኣህዛብ ሓያላት ህዝብን ንእግዚኣብሔር ጎይታ ሰራዊት ኣብ የሩሳሌም ክደልይዎ፣ ኣብ ቅድሚ እግዚኣብሔር ከኣ ክምህለሉ እዮም ይብለና። በተን መዓልታት እቲኣተን ካብ ኩሉ ቋንቋታት ኣህዛብ ዝኾኑ 10 ሰብ ንሓደ ኣይሁዳዊ ዘፈር ክዳኑ ሒዞም፣ "እግዚኣብሔር ምሳኻትኩም ከም ዝኾነ ሰሚዕና ኢና እሞ ምሳኻትኩም ክንከይድ ኢና" ክብሉ እዮም ይብል እግዚኣብሔር ጎይታ ሰራዊት ኢሉ ዘካርያስ ኣቐዲሙ ብትንቢት ኣፍለጠ። ስለዚ ምድሓን ኣህዛብ ብነቢያት እውን እተረጋገጸ ከም ዝኾነ ሃዋርያ ያዕቆብ ኣብቲ ጉባኤ የሩሳሌም ነቲ ቃል፣ ነቲ ጽሑፍ፣ ነቲ ኣምላኽ ኣተንፊስዎ ዝተጻሕፈ ኣብ መጽሓፍ ብሉይ ኪዳን ዝነበረ ናይ ኣምላኽ ቃል ዝኾነ ጽሑፍ ዝኾነ ማለት እዩ፣ ካብኡ ኣውጺኡ ነቶም ዝምጉቱ ፈሪሳውያን መርትዖ ኣቕሪቡ ምድሓን ብእምነት ብጸጋ ከም ዝኾነ ኣፍለጠ። ስለዚ ድሕነት ብምሕላው ሕጊ ወይ ብሰናይ ግብሪ ዘይኮነስ ብእምነት ብጸጋን ንዝኣምን ዘበለ ኩሉ እተዓደለን ውህበት ኣምላኽ ከም ዝኾነ እዩ ኣምላኽ ብቓሉ ገይሩ ዘፍልጠና። እዚ ምድሓን ብግብሪ ዝብል ትምህርቲ ካብ ሓቂ ዝረሓቐ፣ ካብቲ ሓቂ ዝኾነ ትምህርቲ ሃዋርያት ኣዝዩ ዝረሓቐ እዩ። ኣብ ታሪኽ ቤተ ክርስቲያን ድማ ንነዊሕ ግዜ ዝኸደን ክሳዕ እዛ እዋን እዚኣ እውን ዝቕጽል ዘሎ ሰራም ዝኾነ ኣዝዩ ኣደናጋርን ሓደገኛን ዝኾነ ትምህርቲ ሓሶት ድማ እዩ። ብግብርኻ ኢኻ ትጸድቕ ዝብል ኣብ መጽሓፍ ቅዱስ ኣብ ሓድሽ ኪዳን የለን። ምስ ጸደቕካ ግብሪ ሰናይ ትገብር እምበር፣ እቲ ግብሪ ሰናይ ግን ብቕዓት ጽድቂ ከምጽኣልካ ኣይክእልን እዩ። ብቕዓት ጽድቂ ክበካ ዝኽእል የሱስ ክርስቶስ ጥራይ እዩ። ብቕዓት ጽድቂ ምእንቲ ክበካ እዩ ሓጢኣትካ ጸይሩ ኣብ መስቀል ዝተቐጽዐ። ዋጋ ሓጢኣትካ ክኸፍል ኢሉ እዩ የሱስ ክርስቶስ ስጋ ለቢሱ፣ ብመቕጻዕቲ ሞት ተቐጺዑ፣ ሞይቱ፣ ተቐቢሩ፣ ከምቲ ቅዱሳት ጽሑፋት ዝብልዎ ድማ ኣብ ሳልሰይቲ መዓልቲ ተንሲኡ ብትንሳኤ፣ ድሓር ከኣ ናብ የማን ኣምላኽ ኣብ ኣቦ ዝዓረገ፣ ሕጂ እውን ዝረኣየልና፣ ኣብ ቅድሚ ኣቦ ኮይኑ ዝረኣየልና ዘሎ፣ ከድሕነና ዝኽእል እሙን ሊቀ ካህን የሱስ ክርስቶስ ንሱ በይኑ ጥራይ እዩ ጽድቂ ክህብ ብቕዓት ዘለዎ። እቶም ኣብኡ ዝመጹ፣ ብስሙ ዝኣምኑ፣ ዝቕበልዎ ኸኣ እግዚኣብሔር ስለ የሱስ ክርስቶስ ኢሉ ከም ዝቕበሎም፣ ብጽድቂ ከም ዝቕበሎም፣ ጽድቂ ከም ዝህቦም፣ ጽድቂ ኣምላኽ ብክርስቶስ ንዝኣምን ዘበለ ኩሉ ከም ዝወሃብ እዩ ሓድሽ ኪዳን ዝምህረና። ክንጸድቕ ኢልና ህርድግ ኣብ ቅድሚ ኣምላኽ ተቐባልነት ክንረክብ ኢልና ህርድግ እንብሎ፣ እንጽዕሮ፣ እንሃልኮ፣ እንደኽሞ ጽድቂ ኣይህብን እዩ። መጽሓፍ ቅዱስ ከምኡ ኢሉ ስለ ዝምህር እየ ኣነ ከምኡ ዝብል ዘለኹ። ብጻዕሪ ኣይኮነን፣ ብእምነት እዩ። እታ እምነት እያ ጽድቂ ክንቅበል ትገብረና። እታ እምነት እያ እቲ ኣምላኽ ዘዳለዎ ምድሓን ክትበና ትኽእል። ብየሱስ ክርስቶስ ብምእማንና እግዚኣብሔር ፈትዩ እቲ ጽድቂ እንተዘይሂቡና፣ ብህያብ እንተዘይተቐቢልናዮስ፣ ብግብርና ክንበጽሖ ፈጺምና ኣይንኽእልን ኢና። ወዲ ኣዳም ክበጽሖ ኣይክእልን እዩ ጽድቂ። ንጽድቂ ኣምላኽ ኣዕጊብና፣ ነቲ ኣምላኽ፣ ነቲ ጻድቕ ኣምላኽ ኩሉ ሕግታት ፈጺምናሲ እሙናት ኮይንና ተረኺብና ክንጸድቕ ንኽእል ኢና ኢልና ክንምክሕ ኣይንኽእል ኢና። ንምክሓሉ ነገር ብፍጹም የብልናን። ሰብ ድኹም እዩ። ነቲ ጽድቂ ኣምላኽ ክዕግብ ዝኽእል ካብ ኣዳም ጀሚሩ ኩሎም እቶም ኣቦታት እምነት እኳ ነቲ ናይ ኣምላኽ ጽድቂ ከዕግብዎ ኣይከኣሉን። እኒ ዳዊት፣ እኒ ዳንኤል፣ እኒ ሳሙኤል፣ እኒ ኣብርሃም፣ እዞም ኩሎም ብእምነት ብጸጋ እዮም ጸዲቖም እምበር ብኹሉ ሙሉኣት ኮይኖም ስለ ዝተረኽቡ፣ ፍጹማት ኮይኖም፣ ጎደሎ ዘይብሎም ኮይኖም ስለ ዝተረኽቡ ኣይኮኑን ጽድቂ ኣምላኽ ተቐበሉ። ኣብ ሮሜ ክነግረና ከሎ እቲ ሓይሊ ሞት፣ እቲ ሓይሊ ሓጢኣት ክሳዕ ኣብርሃም፣ ክሳዕ ሙሴ፣ ክሳዕ ዳዊት፣ ክሳዕ እቶም ዓበይቲ ብሓይሊ በርቲዑ ከም ዝቐተሎም እዩ ዝነግረና። ካብ ጽድቂ ኣምላኽ ከም ዘጉደሎም እዩ ዝነግረና። ስለዚ ብግብሪ ጽድቂ የለን፣ ብእምነት እዩ ጽድቂ ዝርከብ። ስለዚ ብእምነት ብጸጋ እዩ እቲ ጽድቂ ኢሉና ኣሎ። እንተኣመንና፣ ንየሱስ እንተተቐበልናዮ ጽድቂ ኣምላኽ ንረክብ። ንየሱስ ተተቐበልናዮ ብቅድሚ እግዚኣብሔር መጎስ ንረክብ። ንየሱስ እንተተቐበልናዮ ናብ ኣቦ ንበጽሕ። እግዚኣብሔር ይቕበለና። ንየሱስ ክርስቶስ እንተተቐበልናዮ ህይወት ዘላለም ንረክብ። ህይወት ዘላለም ክህብ እዩ የሱስ ክርስቶስ ኣብዛ ምድሪ ዝመጸ። ህይወተይ የሕልፍ ኣለኹ፣ ምእንቲ ኣባጊዐይ ህይወተይ የሕልፍ ኣለኹ ኢሉ። ህይወቱ ኣሕሊፉ ህይወት ንዓና ዝሃበና ጎይታ እዩ። ብኡ ብምድሓን ጥራይ እዩ፣ ንኡ ብምእማን ጥራይ እዩ ምድሓንን ናይ ዘላለም ህይወትን ጽድቅን ዝርከብ። የሱስ ክርስቶስ ንኸንቱ ኣይኮነን ኣብ መስቀል ተሰቒሉ ዝሞተ። ንኸንቱ ኣይኮነን። የሱስ ኣብ መስቀል ዝሞተ ንምድሓንና እዩ። ዋጋ ሓጢኣትና ክኸፍል እዩ ኣብ መስቀል ዝወዓለ። መከራ ኩሉ ኸዓ ዝተቐበለ፣ ብመቕጻዕቲ ሞት ከዓ ዝተቐጽዐ። ንሕና ምእንቲ ብመቕጻዕቲ ሞት ከይንቕጻዕ እዩ፣ ብዘለኣለማዊ መቕጻዕቲ ሞት ከይንቕጻዕ እዩ ወዲ ኣምላኽ የሱስ ክርስቶስ ኣብ ክንዳና ዝሞተ። ንዘለኣለም ንነብር ምዃንና ህይወት ከም እንረክብ ክነግረና ከሎ ኸዓ ንሞት ስዒሩ ብትንሳኤ ንሞት ከም ዝሰዓረ እሞ ህያው ኮይኑ ከም እተረኽበ፣ እቶም ብኡ ዝኣምኑ ኸዓ ሞት ኣብኦም ሓይሊ የብሉን፣ ህይወት ኣብኦም፣ እቲ ናይ ትንሳኤ ሓይሊ ኣብኦም ይሰርሕ። ህይወት ዘላቶም ዘለኣለማውያን ኮይኖም ከዓ ኣብ ቅድሚ ኣምላኽ ክነብሩ ይኽእሉ እዮም። ክብሪ ንእግዚኣብሔር ይኹን። ስለዚ ብምሕላው ሕጊ ወይ ብሰናይ ግብሪ ዘይኮነስ ብእምነት ብጸጋ እዩ እቲ ምድሓን፣ እቲ ዘለኣለም ህይወት ዝርከብ። ስለዚ እቲ ሕጊ እንተዘይሓለኻ ዝብል ኣጸቢቑ ነጊርዎ ኣሎ። ንሕናን ኣቦታትናን ክንጸሮ ዘይከኣለና ሕጊ ኣብ ልዕሊ ኣህዛብ ሕጂ ክትጽዕንዎ ኢልኩም ንእግዚኣብሔር ኣይትፈታተንዎ ኢሉ። ሕጊ ቀጻዒ እዩ። ሕጊ ጽድቅን ሓጢኣትን የፍልጥ። ሕጊ ግን ብሓይል ብገዛእ ርእሱ ባዕሉ ሓይሊ ሃልይዎስ ናብ ጽድቂ ከብጽሕ ግን ኣይክእልን እዩ። ብጀካ የሱስ ክርስቶስ ሓይሊ ዘለዎ ናብ ጽድቂ ከብጽሕ ዝኽእል ካልእ የለን። ሕጊ የፍልጥ፣ ሓጢኣት የፍልጥ። ሕጊ ይቐጽዕ። ሕጊ ሞግዚት እዩ። ሕጊ ናብቲ ናብ ኣምላኽ እትኸደሉ መገዲ ምእንቲ ከርእየካ፣ ሓጢኣተኛ ምዃንካ ምእንቲ ክወቕሰካ እዩ ሕጊ እተዋሃበ። ሕጊ ግን ከጽድቕ ኢሉ እውን ካብ መጀመርያ ንሰብ ኣይተዋሃበን። ክቐጽዖ እዩ ሕጊ ንሰብ እተዋሃቦ። ሕጊ ቀጻዒ እዩ። ስለዚ ምድሓን ብእምነት ብጸጋ እምበር ብምሕላው ሕጊ ኣይኮነን። ያዕቆብ ከኣ ኣብቲ ጉባኤ ኢየሩሳሌም ከምዚ ገይሩ እቲ መዛዘሚ ሓሳቡ ሃበ። እቶም ኣብ ጉባኤ ኢየሩሳሌም ተረኺቦም ዝነበሩ ሃዋርያት ምድሓን ብእምነት ከም ዝኾነ ዝነግር ኩሉ እቲ ሓቂ ብዘየደናግር መገዲ ገይሮም ድግ ብዝበለ ጭብጢ ብምቕራብ ምስ ኣረጋገጹ ቀጺሎም ናብ ውሳኔ እዮም ሓሊፎም። ስለዚ ነቲ ሕቶ ግቡእ ምላሽ ሂቦም መግለጺ ኣውጺኦም። ኣብ መወዳእታ ዘውጽዎ መግለጺ ካብ ጥቕሲ 19 ስጋዕ 29 ዘሎ እዩ። ንዕኡ ኣንቢብና ሎም መዓልቲ ኣገልግሎትና ክንውድእ ኢና። ግብረ ሃዋርያት 15 ካብ ጥቕሲ 19። ካብ ቀዳሞት ወለዶ ጀሚሩ ኣብ ቤት ጸሎቶም በብሰንበት ንሙሴ እናንበብዎ፣ ኣብ ከከተምኡ ዝሰብክዎ ኣለውዎ እሞ፣ ካብ ርኽሰት ጣዖታትን ዝሙትን ካብ ሕኑቕን ደምን ደኣ ክኽልከሉ ንለኣኸሎም እምበር፣ ነቶም ካብ ኣህዛብ ናብ ኣምላኽ ዝምለሱ ዘለዉ ኸይነኽብደሎም ይረኣየና ኣሎ። ሽዑ እቶም ሃዋርያትን ሽማግለታትን ምስ ብዘላ እታ ማሕበር ኮይኖም፣ ምስ ጳውሎስን በርናባስን ናብ ኣንጾክያ ዝሰድዎም ሰባት ካብ መንጎኦም ክሓርዩ ቁኑዕ ኮይኑ ተራእዮም። እቲ ባርሰባስ ዝበሃል ይሁዳን ሲላስን ኣብ ማእከል ኣሕዋት ምሩእያት ዝነበሩ ሰባት ከኣ ለኣኹ። ምሳታቶም ድማ እዚ ጽሑፍ እዚ ሰደዱ። ንሕና ሃዋርያትን ሽማግለታትን ኣሕዋትን ኣብ ኣንጾክያ፣ ኣብ ሶርያ፣ ኣብ ቂልቅያ፣ ካብ ኣህዛብ ንዝኾንኩም ኣሕዋት ሰላም ንብለኩም ኣሎና። ንሕና ዘይኣዘዝናዮም፣ ገለ ካባታትና ወፂኦም ክነግሩን ሕጊ ክትሕልውን ኢሎም ብቓሎም ከም ዝሃወኹኹም ንልብኹም ከም ዘዕገርገሩን ስለ ዝሰማዕና፣ ምስዞም እነፍቅሮም ባርናባስን ጳውሎስን ምእንቲ ስም ጐይታና የሱስ ክርስቶስ ህይወቶም ኣሕሊፎም ዝሃቡ ሰባት፣ ናባኻትኩም እንሰዶም ሰባት ክንሓሪ ሰሚርና ብሓደ ኾይንና መደብና። ስለዚ ይሁዳን ሲላስን ንሳቶም ነዚ ብኣፎም ድማ ክነግርኹም ሰዲድናዮም ኣሎና። ብዘይ እቲ እተገብአ ማለት ንጣዖታት ካብ እተሰውአን ደምን ካብ ሕኑቕን ዝሙትን ደኣ ክትክልከሉ እምበር፣ ገለ ሓለፋ ጾር እኳ ኸይንጽዕነኩም ንመንፈስ ቅዱስን ንኣናን ተራእይና እሞ፣ ርእስኹም ካብዚ እንተሓለኹም ጽቡቕ ክትገብሩ ኢኹም፣ ደሓን ኩኑ ኢሎም እቲ መግለጺ ጽሒፎም ብጽሑፍ እንደገና ኸዓ ዘብርህዎ ዝገልጽሎም ዝትርጉምሎም ከዓ ይሁዳን ሲላስን ባርናባስን ጳውሎስን ከም ዝለኣኹሎም ኢና ንርኢ። እዚ ሰፊሕ ነገር እዩ፣ ክንሪኦ ኢና ኣብቲ ዝቕጽል። እቲ ውሳኔኦም እንታይ ኢሎም ከም ዝወሰኑ፣ ንምንታይ ከዓ እዞም ኣሕዋት እዚኦም ከም ዝመረጽዎምን ከም ዝለኣኽዎምን ኣብቲ ዝቕጽል ግዜ ክንርኢ ኢና። ኣብዚ ዝጸሓፍዎ ጽሑፍ እንተርኢና፣ እቶም ዝምህሩ ዝነበሩ ኣንጻርቲ ወንጌል፣ ኣንጻርቲ ሓቂ፣ ዝምህሩ ዝነበሩ ብዝሓለፈ ግዜ ጠቒሰዮ ኣለኹ። ንሕና ዘይለኣኽናዮም ኢሉ ጠቒስዎም ኣሎ። ንሕና ዘይለኣኽናዮም፣ ኣምላኽ ዘይለኣኾም፣ መን ከም ዝለኣኾም ለኣኺኦም እውን ዘይፍለጥ ማለት እዩ። ብገዛ ፍቓዶም ብርእሶም ባዕሎም መምሃራን ኢሎም ንርእሶም ዝሾሙ ዓይነት እዮም ኣብታ ቤተ ክርስቲያን መጺኦም ዕግርግር ዝፈጠሩ፣ ሓድሽ ምህሮ ክምህሩ ዝጀመሩ ማለት እዩ። ነቲ ኩሉ እቲ ጉባኤ ኢየሩሳሌም ክሳዕ ዝጽዋዕ ዝገበሩ እቶም ሓሰውቲ መምሃራን እዮም ማለት እዩ። ነዚ ከምዚ ገይሮም ከዓ መዕለቢ ከም ዝገበሩሉ መግለጺ ኣውፂኦም ከዓ ነታ ቤተ ክርስቲያን ክትሃድእን ክትዓርፍን ከም ዝገበርዋ ንወለዶ ዝተርፍ መልእኽቲ፣ ንዓይን ንዓኻትኩምን ዝተርፍ መልእኽቲ ብዛዕባ ምድሓን ዘሎና ሕቶ ብንጹር ክፍለጥ ዘለዎ ኣብኡ ገሊጾም ጽሒፎምልና ኣለዉ። ጴጥሮስ ዝተዛረቦ ኩሎም በብደረጃ ክምጉቱ ከለዉ ዝተዛረብዎ ኣብኡ ብግልጺ ተጻሒፉ ኣሎ። ብምሉኡ እቲ ሓድሽ ኪዳን እውን ምድሓን ከመይ ከም ዝርከብ ብግልጺ መልእኽትታት ጳውሎስ፣ ጴጥሮስ፣ ኩሎም እቶም ቅዱሳን ዝጸሓፍዎ ጎይታናን መድሓኒናን የሱስ ክርስቶስ ዝነገሮ ኣብ ወንጌል ተጻሓፈ፣ ከመይ ጌርካ ትጸድቕ ብግልጺ ኣብኡ ተጻሒፉልና ኣሎ ማለት እዩ። ክብሪ ንኣምላኽ ይኹን። ነዚ ግና ኩሉ ግዜ ዝብድሆ፣ ኩሉ ግዜ ቻለንጅ ዝገብሮ፣ ዝቃወሞ፣ ከም ዝለዓል ኣይንረስዕ። ሕጂ ብዙሓት ሰባት፣ ኣሽሓት፣ ኣሽሓት ዝቑጸሩ ሰባት ከመይ ኢልካ ኢኻ ትጸድቕ? ከመይ ኢልካ ኢኻ ትድሕን? ንርእሶም ክርስቲያን ኢሎም ዝጽውዑ ማለት እዩ። ከመይ ኢልካ ኢኻ ትድሕን ተበልናዮ፣ ኢልካ ተሓተትካ፣ ግብረይ ከጸብቕ ኣለኒ፣ ብግብረይ እየ ዝድሕን ዝብለካ እዩ ዝበዝሕ። ኣሚነ ዝጸድቕ ዝብለካ ኣይኮነን። ግብሪ፣ ክፉእ ግብሪ እናገበርካ ትጸድቕ ኣይኮንናን ንብል ዘለና፣ ከይተሓዋወሰና። ብእምነት ትጸድቕ ክንብል ከለና እቲ ግብሪ ድሕሪ እቲ ምጽዳቕ እምነት ዝስዕብ ውሬታ፣ ምላሽ ንእግዚኣብሔር፣ ነቲ ዘድሓነና ኣምላኽ ጽድቂ ዝሃበናስ ውሬታ ክንመልስ ከለና ብሰናይ ግብሪ፣ ብሰናይ ኣኻይዳ፣ ብሰናይ ምምልላስ፣ ብመገዲ ቅድስና ብምምልላስ ውሬታ ንመልስ እምበር እቲ ንገብሮ ብቕዓት ዘለዎ ኮይኑ ግን ናብ ጽድቂ ብጽሓና ኣይኮነን ዝብል መጽሓፍ ቅዱስ። ከምኡ ኣይምህርን እዩ ማለት። ስለዚ ብእምነት ብጸጋ ኢኹም ትድሕኑ ኢሉና ኣሎ ኣብ ኤፌሶን ምዕራፍ 2 ጥቕሲ 8ን 9፣ ሓደ እኳ ከይምካሕሲ ካብ ግብሪ ኣይኮነን፣ ብእምነት ብጸጋ ኢኹም ዝደሓንኩም፣ እዚ ኸዓ ውህበት ኣምላኽ እዩ እምበር ካባኻትኩም ኣይኮነን ኢሉ ኣነጺሩ ተዛሪቡ ኣሎ። ውህበት እዩ፣ ኣምላኽ እዩ ዝበካ። ብእምነት ብጸጋ፣ ብጸጋ ክብል ከሎ ብኸምኡ ዋጋ ዘይከፈልካሉ እዩ ዝወሃበካ እዩ ዝብለና። ብግብሪ ኣይኮነን። እቲ ግብሪ ደኣ እንታይ እዩ እንተኢልና፣ ውሬታ ክንመልስ ኣብዛ ምድሪ እዚኣ ክንነብር ከለና ንእግዚኣብሔር ውሬታ እንመልሰሉ ብሰናይ ኣካይዳና፣ ብሰናይ ግብርና እዩ። መጽሓፍ ቅዱስ ብፍቕሪ ክንመላለስ ይነግረና፣ ሰናይ ክንገብር ይነግረና። ዝተፈላለዩ ዓይነት ናይ ቅድስና ነገራት፣ ሓጢኣት ክንጸልእ፣ ሕያዎት ክንከውን ይነግረና እዩ። ንሱ ግና ከጽድቐና ኢሉ ተዋህበና ትእዛዝ ኣይኮነን። ውሬታ ክንመልስ ነቲ ዘጽደቐና ኣምላኽ፣ ዋ ኣምላኽ ክብሪ ንስምካ ይኹን፣ ኣነ ኸኣ እዘዝ ኣለኹ ኢልና ክንእዘዞ ምእዛዝና ነርእየሉ መገዲ እምበር እንጸድቀሉ መገዲ ኣይኮነን። እግዚኣብሔር ይባረኽ። ኣገልግሎትና ኣብዚ ደው ከነብል ኢና። ሓጺር ጸሎት ጸሊና ኣገልግሎትና ክንዓጹ ኢና። ክብሪ ንኣምላኽ ይኹን። እግዚኣብሔር ኣምላኽና ኣዚና ነኽብረካን ነመስግነካን ኣሎና። ሎሚ ኸኣ ብቓልካ ጌርካ ስለ ዝተዛረብካና፣ ኣብ ውሽጥና ዝተርፍ ቃል ስለ ዝሃብካና ጎይታ ነመስግነካ። መንፈስ ቅዱስ እንሆ ደጊፍካና፣ ቃልካ ክነግር ደጊፍካኒ። እግዚኣብሔር ኣምላኽ ካባኻ እዩ ኩሉ እሞ ምስጋና ንኣኻ ኣበካ ኣለኹ። እቲ እተነግረ ቃል ኣብ ሰባት ከይዱ ከምቲ ንስኻ ዝበልካዮ፣ እቲ ካብ ኣፈይ ዝወፀ ቃለይ ኣብቲ ኣነ ዝደለኽዎ ክኸይድ ከስልጥን ከቕንዕን እዩ ከም ዝበልካ፣ እዚ ዝተነግረ ቃልካ ኣብ ውሽጢ ልቢ ሰባት ከይዱ ከቕንዕ ከስልጥ ብስም ኢየሱስ እጽሊ ኣለኹ። ንስኻ ኢኻ ንልቢ ሰብ እተዳልዎ እሞ፣ ከምቲ ንልድያ ነቲ ቃል ምእንቲ ከተስተውዕሎ ልባ ዝኸፈትካላ፣ ልቢ ሰማዕቲ ክትከፍት፣ ነቲ ዝሰምዕዎ ከስተውዕልዎ ኣእምሮኦም ክትከፍት ብስም ኢየሱስ እጽሊ ኣለኹ። መንፈሳዊ ነገር፣ እቲ ናትካ ነገር ብስጋዊ ኣእምሮ፣ ብስጋዊ ሓይሊ ዝብጻሕ ኣይኮነን። ንስኻ እንተረዳእካ ብመንፈስ እዩ ዝብጻሕ እሞ፣ ህዝብኻ ነዚ ሓቂ እዚ ክርድኦ ክኽእልሲ እግዚኣብሔር መንፈስካ ክትልእኽ ብስም ኢየሱስ እጽሊ። ኩሉ ክብሪ ንኣኻ ይኹን። ምሸትና ብሩኽ ምሸት ግበሮ። ካብዚ ወፂእና ክንከይድ ከለና ካብ ኩሉ ክፉእ ሓልወና፣ ብሰላም ብደሓን ንቤትና ምለሰና። ቤትና ቤት ሰላም ግበረልና። ኩሉ ክብሪ ንኣኻ ይኹን። ጸሎትና ስለ ዝሰማዕካ ተመስገን። ብሽም ኢየሱስ ኣሜን፣ ኣሜን። እግዚኣብሔር ይባረኽኩም፣ ጸግኡ የብዝሓል።